ቤትና ብርሃን ዛህንፃ ጅግና ዝተሓፍር ክርሳ ሓይሊ ዛህንፃ ጅግና ዝተቐብረ ክርሳ ኣፍሲሱ ዘላለም ደሙ ጅግና ንፀሓይ ከድንና ተደብዮ ብሓመድ ፈይቲ ሓመድ ክስርብ ደበና ጨዲዱ ተሰማዮ ከምዛ በርቂ ከንቀሰማዮ ሰማዮ ስለጊሱ ምድሪ ጅግና ጅግንነት ዳሃዮ ብርሃን ቤትና ብርሃን ዛህንፃ ጅግና ዝተሓፍር ክርሳ ሓይሊ ዛህንፃ ጅግና ዝተቐብረ ክርሳ ብርሃን ቤትና ብርሃን ዛህንፃ ጅግና ዝተሓፍር ክርሳ ሓይሊ ዛህንፃ ጅግና ዝተቐብረ ክርሳ ብርሃን ቤትና ብርሃን ዛህንፃ ጅግና ዝተሓፍር ፀሓይ ከድንና ተደብዮ ብሓመድ ፈይቲ ሓመድ ክስርብ ደበና ጨዲዱ ተሰማዮ ከምዛ በርቂ ከንቀሰማዮ ሰማዮ ስለጊሱ ምድሪ ጅግና ጅግንነት ዳሃዮ ብርሃን ቤትና ብርሃን ዛህንፃ ጅግና ዝተሓፍር ክርሳ ሓይሊ ዛህንፃ ጅግና ዝተቐብረ ክርሳ ብርሃን ቤትና ብርሃን ዛህንፃ ጅግና ዝተሓፍር ክርሳ ሓይሊ ዛህንፃ ጅግና ዝተቐብረ ክርሳ ብርሃን ቤትና ብርሃን ዛህንፃ ጅግና ዝተሓፍር ክርሳ ሓይሊ ዛህንፃ ጅግና ዝተቐብረ ክርሳ ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒትናን ባህግናን እዩ ሎሚ 10 ሰነ መዓልቲ ሰማዕታት ሃገረ ኤርትራ ስለ ዝኾነ ፍልይትን ክብርትን መዓልቲ እያ ዘለኣለማዊ ዝኽርን ሰማዕታትና ምናልባት ኣብ ድሕሪት ብዛዕባ እቲ ዝተገበረ ዝኽርን ሰማዕታትና ንኽብሪ ሰማዕታትና ዝተገበረ ፍሉይ ፅምብል ወይ ንዝኽሮም ተባሂሉ ዝተገበረ ኣብ ኤርትራ ክንርኢ ክንፍትን ኢና ከም ትሪእዎ ዘለኹም ኣብ ኤርቲቪ ዝተፈነወሉ መዓልቲ ዝነበረ ስነ ስርዓት ዝኽሪ ናይ 20 ሰማዕታት ኣብ ኤርትራ ዝነበረ እዩ ብዝኾነ ኣብ ድሕሪት ንዑ ክንሪኦ ክንፍትን ኢና ኤኒዌይ እቲ ጉዳይ ትሪእዎ ኣለኹም ኣብ ዘለኹም ሞ ሕድሪ ሰማዕታት ንምትግባር ዓቕምና ዘፍቅዶ ዘበለ እጃምና ዘፍቅዶ ዘበለ ክንገብር ናይ ወትሩ መዘኻኸሪ ክንገብር ንደሊ ኣብ ዝቕፅል ኣብቲ ድሕሪት መደበይ ብዛዕባ ቁሩብ ንውሕ ዝበለ ፕሮግራም ክገብር ክፍትን እየ ክንከታተሎ ክንፍትን ኢና እንታይ ከም ዝተገበረ ዝኾነ ናብ ዜና ክንሰግር ኢና ሕጂ ዓለምና ምንባራ ስለዘይተቋርፅ ዘላ ብዙሕ ነገር ዝግበርን ዝበሃልና ኣሎ መጀመርያ በዚ ዝብልዎ ዘለዉ ክንርኢ ክንፍትን ኢና በዚ ዝካየድ ዘሎ ኩነታት Between the US and Iran and a reported ceasefire between Israel and Hezbollah, Israeli airstrikes continue to bombard areas across southern Lebanon. This was the scene in Nabatea overnight, where there have been dozens of strikes and artillery fire, and at least 5 people have been killed on Saturday so far. The US-Iran agreement insists the fighting must stop on all fronts, including Lebanon. But Israeli troops have continued to expand their occupation of southern Lebanon. Shelling there has caused widespread destruction, and the Israeli army is continuing its ceasefire. We went to the south. ከም ትሪእዎ ዘለኹም ኣሜሪካ ምስ ኢራን ስምምዕ ክትገብር ትደሊ ናብ ስምምዕ ገፃ ክትከይድ ትደሊ እስራኤል ድማ ከመይ ገይረ ነዚ ጉዳይ እዚ ንድሕሪት መልሶ ብዝብል ብዕላማ ትማሊ ምስ ሕዝብላ ውዕል ከም ዝገበረት ወይ ከዓ ምቁራፅ ናይ ተኽሲ ከም ዝተፈራረመት ዝገልፅ ሓበሬታ ሓቢርና ነርና ብዛዕባ ዝሓለፈ ቪድዮታት ናትና ብዓለም ደረጃ እውን ከም ሓደ ዓቢ ነገር ተዘሪብሉ ነይሩ እንተረኣኻ ግን እስራኤል ስራሓ ምቁራፅ ስለዘይተቋርፅ ሕጂ እውን ኣብዛ መዓልቲ እዚኣ ዕለት እስራ እውን እንትኾነ ኣብ ደቡብ ሊባኖስ ብርቱዕ መጥቃዕቲ ገይራ ከም ዘላን ብዙሕ ሰብ ተቐቲሉ ከም ዘሎን እዩ ዝንገር ዘሎ እዚ ማለት እንታይ ማለት እዩ እቲ ዝፍተን ዘሎ ፈተናታት ብሙሉእ ክትሰብሮ ከተፍርሶ ከተዕንዎ ኩሉ ዝከኣላ ትገብር ኣላ
ክሳብ ሕጂ ግን ኣይሰለጠናሎ ምክንያቱ ንሳቶም እስራኤል ትደልዩ ዘላ ነዚ ጉዳይ እዚ ከተደስክሎ ዝስምዕ ዝበሃል ዘሎ ዝምፍራም ዝበሃል ዘሎ ጠቕላላ ክበኩር እያ ትደልዮ ዘላ ኣሜሪካን ኢራንን ድማ ብግምጣሉ ይሰርሑ ምህላዎም ኣይሓጎሳን ኣሎ Begins today between the two countries in Switzerland as fighting between Israel and Hezbollah is reportedly pushing the fragile agreement to the brink. The White House confirming Special Envoy Steve Witkoff and Jared Kushner are leading the talks. Now, this comes just days after the Vice President's trip to Switzerland was abruptly canceled. And the United States agreement with Iran is already on shaky ground with large plumes of smoke seen over Lebanon as Israel carries out new strikes in the region just hours into a ceasefire with Hezbollah. We're going to get right out to News Nation. كم تريو زلهم إسرائيل نتنجرت كتنكف لعلن تحت انتبلا أمريكا دما استقالة من قدي مسيران كتراقب تفتنا الله ولا قاتي MOU كفرس مخانو ببزح من قدي يفكروا لون تلو إيران نتجيم ترديهم ملو إسرائيل ونتجيم ترديهم ملو سلزي زجرم كنتاتنا نرزلنا نبحك زجر. To you, Corey, with this new agreement already off to a rocky start, what are you learning at this hour? And good morning from Washington. So here we sit on day 3 of that 60-day window for the U.S. and Iran to hammer out a peace deal. The fact that you have Steve Witkoff and Jared Kushner both preparing to sit down with Iranian negotiators is already a sign of progress. Remember, it was just 2 months ago in April that Witkoff and Kushner both accompanied Vice President J.D. Vance to Pakistan to negotiate a ceasefire. Those talks, as we know, ultimately fell apart. But the dynamics this time around are different. Of course, the Vice President not being at the table is a big change. But these latest talks come after both sides signed this memorandum of understanding to end the conflict. And we have seen a ceasefire hold between the U.S. and Iran. But as you mentioned, it is that fighting between Israel and Hezbollah. Now, كم نريو زلنا بزح بمحلقاتاتن شجرن زقت مزلو سممع سلامي وزن ريو زلنا مالت سممع سلامي الكاخت زاربلو ونكبد بلنديو معناها تدلو نايم وداق تخلونا تأزي عبي زلو أزيو عبي نايم وداق تخلو probability ناتو أزيو عبي معناته إسرائيل بكل حيلهم نزنا جرز كفرسوا كقول الله معناته زنا جرز أنت تفتيمو نايم السحفة حلمناتنا إيران نايم وداق حلمناتنا في الله نتنياهو 4 عامات 3 عامات سرحلو إيران مبتتان أمريكا دفينا بكينات كتواز حسبو زنبرة حلمو سميرو لنا تبهلت حلمو اتزجدد حماق حلمو خين سلوز أني وزلو يدونالد ترامب أفراري كاديغا حبابي الكاديغا أزنج كاديغا أتحلي الكاديغا بزوقوني يقول من قدي نزاب إيران زلا قداي كوت كم زي بلوخ الجبر لكاي تبهيل زلو حابزا قداي زي بفتسو كم زوت صغيرنا كنحزوخ نكلالنا نزيا كنقبرت زي كيلا أخيلنا يزبال زلو ندا دونالد ترامب دمازو قداي استرديو مال زكالون فتينو ميم كابزن نيو كفتنو دواص نجار يرايم يلن سلازي كمي غيرون كابز قداي زي يوصو دمان دا دونالد ترامب مختل بريزيدنت جيدي فانسن كل زكالون يم زغبر زلو اجي منهم كوني سعرهم باي ذا واي كالوت كيلاتا دما تواصو يدسرح زلو زبلو دما لو كريوكم يتتواصو يدسرح زلو نمبال نمنتاي لاما كتقامو لخم زخلو از قداي زي حجون انت خونن ايران نمزنقع زغبر زلو يزبلونا لو اسمعكم ترى سبعة يكونوا سي بعمقنا تكون هذا كاتلو زلويم هيكون إذا حسوتي كنا بالكاين خلينا كنسمع زلنا نقول نجار ودو زخنا نجار غير كاترو يلو من قد يلا because this is very complicated في اللاين من سديدو مالون تحري لونكم زوم كلتا سديدو ممزلو ستيف ويتكوف and جارد كوشنر زومني مس إيران كزار عربي لهم سديدو ممزلو كلتا من إسرائيل لو خاتم يمزبال بأوروبا درجة خمانكم قدف إيران يكون سي أوروبا خمانكم زبلوميا كلتيوم نتنياهو مقابرياتاتن كابنا أمريكان إسرائيل قدمون صرح زبها اليوم سلازي أبز قداي زي انتاي كون خل كالارستو كوينو قليل كون سايكونن إيران دما نتصوتا إسرائيل كمي جرى تبلاش وتدل كم زلا تغلالا نابزيرو نكملس دونالد ترامب أمنا صوتو قبروا لي دليل لون هنا دونالد ترامب مونغو يزلو بزي سلازي ني دونالد ترامب تغلالا بقرروك حنكون تجميرا بعلهم تفلتي لابكينات كملس كفتن غني وناتهم إسرائيلاويان تصوتوا له إيران بخلتين تصوتوا مو تاقوداي فحكو تبلو تخليها سلازي كتنقاو خلو لهم نايم زراب دليت كم زلوهم نتسلام كتقروي دليهم زلو كريو خلو لهم that's why دما ولا قابتي
وهب قال نايتي تشيف نيغوشيتر ناتهم بقالي باف كساتفو يبهل انت نبره بتحاد شنق دما بجي دي فينس كساتفو بامريكا دما بمختل بريزنت كساتفو حسيبهم تنبرو السو يسالتن سلازي كال لوخ تراخيبون توحدنا تزررب نقصلو مديبه مالو. Yeah, that's right. As we continue through Saturday morning here at local time, it's difficult to know exactly where this supposed ceasefire is up to. It has to be said that during the nighttime hours here, there was a definite lull in any clashes. There were some sporadic cases. But then just after first light here, we started to get word of more airstrikes coming from the south, mainly centered around the Rayhan Hills in Jazim district. We've started to get reports of several cities and towns there being targeted. Local media are reporting a number of casualties. You are yet to get official confirmation. يا زي اب ليبانوس جبر زلو كيناتن ورا كيناتن يوم ريبورتس جبر زلو سلازي هذا كابتي قطر حدا عنقص نايتي ام او يو وي كميموراندوم اوف اندرستاندينغ زبال اتو قطر حدا ابو زلو ايران امريكان اسرائيل تطو كتبلالوا اب ليبانوس يزبل سلازي امريكان تناتا مبصعا كتفصم አይካለትን አላ ቡ መንጽር ድማ እስራኤል ድማ ታይም ዝብሉ ዘሎ ብኔው بوغن حزب الله يزتكوسنا زلو يم زبل زلو دارغا مبزحت سب اسرائيل زعمنا زي اشغاري ابزوان زي زلو اب كل عالم دما زعمنا سينا الله اسرائيل امنت كا بافكا سلازبالكا يكون استكبارات كايو كتمن دي خايتمن زغبركا امريكا دما اسرائيل دما ابزوان زي بفصوم زي من تكبارات يبلان باي ذا واي مراحناتهم لنقنا زبلو سمعوا زيوم يوم اسرائيل زبالو سلمتاي عالم تسالنا لا قايبلو كيحفروا مالتي אוחזים בשטח, משמידים את האיומים. ובלבנון עשינו, קודם כל 200,000 תושבים שגרו ברצועת הביטחון לא חוזרים, אחד מהם לא חוזר, צה"ל נמצא שם, הורס את התשתיות, הורס את הכפרים, ולכן מגן גם על... እንታይ ዝብል ዘሎ መሲልኩም ብቋንቋም ኒውክስም ወይልኩም ናይ ሚኒስትሪ ሓለቓ ስታፍ ናይ ሰራዊት ናቶም ዘሎ እዩ ሙሉ ብሙሉ ነቲ ደቡባዊ ክፋል ናይ ተዓድታት ናይ ሊባኖስ መድ ጌርና ኢና ፍላትን ጌርና ኢና በቃ ገዛ ዝበሃል ዘይብሉ ጌርና ኢና ይብላ ኣሎ ስለዚ እዚ ሚኒስትር ምክልኻል ናይ እስራኤል ዘሎ እዩ ኣብ ቴሌቪዥን ናይ ተሃገሮም መፅዩ ነቲ ደቡባዊ ክፋል ናይ ሊባኖስ ካለ ሃገር እዩ ነቲ ደቡባዊ ክፋል عد بعدي the line of villages in southern Lebanon all كلاتهم تدمسيسومن حص اغيرنا يوم يبلالو ስለዚህ እቶም ዜጋታት ኣብኡ ዝነብሩ ተመሊሶም ዝቕመጡ ለገዛ የብሎምን ይዝብል ዘሎ ስለዚህ ኣብ ዓወት ከም ዝፈጸሙ ጌሪ ይዛረብ ዘሎ ኣብዚ እቲ ዝሕዝን ክፋል እዚ ስለዚህ ነዝና ገብሩ ሁሉ በዓለም ደረጃ ዓለም ስለምታይ ትኾነና አላ ስለምታይ ይጸልኡና አለው እስራኤል ሲ እንታይ ከስከብሉ ኣብ ዓለም ዝለዓለ ሞራላዊ ሰራዊት ክበሃል እዮም ዝደሊ ገለኻ ሕልፍ ኢሎም ካነዚ እጂ ነዝና በለ ሁሉ ባዕሉ እዚ ገበና ይኩናት ብሙሉ ሲቪላዊ ገዛውቲ ዕኒ ካለኻ እዚ ኩናት አይኮን እዚ ዓለት ምጥፋዩ ሃገር ምብራስዩ ወር ክራይምስ ዩ ገበናት ኣብ ልዕሊ ደቂ ዜጋታት ዩ ኩሉ ገበናት ኣብ ዓለም ዘሎ ይፈጽምና ለናይሉ ብዛዕባ ሓላፍናቶም እዮም ዛረብ ዘሎ ነዝን ዝገብሩ ዘለዎ ኻና እግዚአብሔር ሕርያት እዮም ዝብሉ ኻትሪኹም ሓደ ኽልተ ዓዲ ምልእቲ ኣብሪስናያ ይዝብል ዘሎ እኮ ጋዜጠኛ ይኮነኩም ዝብል ዘሎ ነቲ ሰራዊት ዝመርሕ ዘሎ እዩ ስለዚ ከምዚ ዓይነት ገበና ንድፍጽም ዘሎ ዓገብ እንተበልካዮ ሲ ምስ እስራኤል ስንት ዓይነት ጽልኢ ዘለካ ዝብሉኻ ሰባት ሰምዕ ሽዑ ድማ እንታይ ትብል ሓደ ትግርኛ ይጽሕፍልካ መላው ካልኣይ ኤርትራውያን ብምዃኖም ተሓዝን ምክንያቱ ሓደ ሰብ ክንዚ እስራኤል ንዓና እንታይና ኢና ተርጅኹም ኣሎ ነፍሳ ዝኻለት ሃገር እያ ከመና ፀቢቐ ፅራኻት ሃገር እያ ፍተዋ ፅላያ ካል ሃገር እዩ እስራኤል ትገብሮ ዘላ ኣዝዩ ርሑቕ ዘሎ ኣብ ልዕሊ ዜጋታት ኣብ ልዕሊ ሰባት ኣብ ሃገሮም ንዘለዉ ከምዚ ትድምስስ ዘላ ሓደ ኣብ እስራኤል ኮፍ ኢሉ ነዚ ዝግባይ ወይ ሓደ ኣሎ ምሁር ዲገለመል ኣብ እስራኤል ዝቕመጥ ነዚ ነገራት እዚ ፅቡቕ ትገብር ኣላ ኢሉ ኣብ ኤርትራ ዝግበር ዘሎ ሰብኣዊ ጀኖሳይድ መን ክዛረበሉ ኢሉ ዝፅሕፍ ኣላ ሓደ መሓሪ ገለመለ ዝብልዎ ኣብ ኤክስ ሪኤ ሓደ ግዜ ፌስቡክ ንፅሕፍ እዩ ኣብ ፖለቲካ ናይ ኤርትራ ክሳተፉ ዝደልዩ እዮም ካዚኣቶም ሕጂ ደተሓሳስበካ ነገራት ትርኢኻ ሓደ ሰብ ንክንድዚ ዓይነት ገበናት ደጊፉ ደጊፎ ቁልሕ ዝብለ የለን እስራኤል ብጥራጡ ይስዕቆን እዮም ከም ሰብ ኣይቆፅርዎን እዮም ንማንም ሰብ እስራኤል ዕቡያት እዮም ነቶም ኣብኡ ተወሊዶም ዝዓበዩ ፈለስጢናውያን ከም ሰብ ኣይቆፅሩን እዮም ነቶም ኣብኡ ዘለዉ ክርስቲያን ሪስፔክት የብሎምን እዮም ዝበሃሉ ንስኻ ካብ 10 ኪሎ ሜትር ርሒቕካ ዘለኻ
ኣይፈልጡ ካይጡ ይቆኻሲ ኣብ ቅዱስ መጽሓፍ ኣምላኽ ሓሪቦም ይገለይሉ ንዓታቶም በቃ ዲቕ ኢሉ ዝማጎት ትሪ ኣብ ሶሻል ሚድያ ምሁራት ዝመስሉኻ ገሊኦም ካሲ ከምዚ ኣምላኽ ዝሓርዮም ገለ ፓስተራት ገለ ዝመስሉን ኣለዉ ለክ ሓደ ነይሩ ሕጂ እኳ እንተ ተስፋ ቆሪፁ ገዲፎ ገለ መዓልታዊ ንእስራኤል ክድግፍ እዩ ዝውዕል ምሁር ኢኻ በቃ ከምዚ ናይ ኣምላኽ እዩ ክርስቶስ ገለ መለ ገለ ኢሉ ገልታት ኢኻ ዝብል ኣነ ሕጂ ተሓዝን ማለት እዩ መጀመርያ ፍሉይ ትምህርቲ የድልየካን እስራኤል ዝገብርዎ ዘሎ ክርዳእካ ትምህርቲ ዘልዮ ወይ ከዓ ደረጃ ትምህርትን ሊቅነትን የድልየካን ኮመን ሰንስ እዩ ማንም ሰብ ክርድኦ ዝኽእል እዩ ሊባኖስ ኣብ ሃገሮምን ኣብ ዓዶምን እዮም ዘለዉ ተደሊኻ ንሕዝብላ ተሊኻ ቅተሎም ዓድታት ብሙሉእ ደምሲስና ግና ይበሃል ዓድታት ብሙሉእ ደምሲስና ኣለና ይብላሉ እዚ ገበን እዩ ነዚ ገበን እዚ ዓለም ክትዛረብ ኣይትኽእልን እያ ሂማን ራይትስ ገለ መለ ኢሎም ንባህሊ ኤርትራ መዓልታዊ ብሽሞም ይውዕሉን ይሓድሩን ኣብ ኤርትራ ፀገም የለን እሱራት የለውን ፖለቲካዊ እሱር የለን ወይ ገለ መለ የለን ይብል ኣለኹም ኣለዋ ኤርትራ ኣብዚ ቻነል ኣትሊስት መኽሓድ የለን ኣለዉ እዮም ኣይሆፕ መንግስቲ ኤርትራ ድማ ፃርዩነቶም ዝግባኦም ክፈትሖም ተስፋ ንገብር ኣነ ኣትሊስት ተስፋ ይገብር እዚ ማለት ግን ነፍሲ ወከፍ ሃገርናታ ኣካይዳ ኣለዋ ኣትሊስት ነቲ ሃገር ካብቲ ዘለዋ ፖለቲካዊ ነውፅእ ንክድሕን መዕድል ሃባ ድሕሪኡ ደን ትሕቶታት ተቕርቦ 10 ግዜ ብጎረሩ ሓኒቕካ ገዳ ወዲ ገዳ ናውረትካ መሊስካ ጭንቀታት ክትፈጥሩልኝ የብልካ ስለዚ እቲ ሃገር ቁርብ ከተንፍስ ዕድል ሃቦ ሽዑ ሓርካስ ኩሉ ግዜ ብምፍራህ ጥራይ ዘይኮነስ እዚ እንተ ጌርካ ዝክገብረልካ ናበልካ ኔጎሽት ክትገብር ኣለካ ልዕሊ ኩሉ ድማ ንዝኾነት ሃገር ኣብ ውሽጣዊ ጉዳይ ኣይትእተዋ ቀዳማይ መትከልና ዩናይትድ ኔሽንስ እሱ እዩ ናን ኢንተርቬንሽን ኣብ ጉዳይ ናይ ሃገሮም ኣይትእተዎም እቶም ሃገር ይበደሉ ኣይበደሉ ባዕሎም ክፈትሕዎ ግደፎ ህዝቢ ኤርትራ 30 ዓመት ተቓሊፁ ናጽነቱ ዘምፀ እዩ ኣሽሓት ሰማዕታት ከፊሉ ኣብ ዓዱ ፀገም እንተለዎ ብኸመይ መንገዲ ይፈትሖ ግዜ ኮ ዝደሊ ይኽእል ግን ፀገም ናቱ ክፈትሕ ፀገም ዘለዎ ህዝቢ ይኮነ ገና ከም ሃገር ከይቆሞ ከሎ ህዝቢ ዓለም ተቓሊሱ ናጽነቱ ዘምፀ ህዝቢ እዩ ስለዚ ነገራቱ ንከስተኻኽል ዝኸብዶ ኣይኮነን ጥራይ እንታይ እዩ ናይ ወፃኢ ሓይልታት ዝገብርዎ ዘሎ ፀገማት ኣብ ውሽጡ እናኣተኻ ናይ ዝተፈላለየ ኣጀንዳታት ናፈጠርካ ዋላ እቲ ኣብ ደገ ዘሎ ተቃውሞ በዚኻ እኳ ተስፋ ትቆርፅ ኣብ ኤርትራ ዘሎ ዕላማ ጥራይ ዝሰርሕ ነይሩ ተዝኸውን እዚ ኩሉ ፋሕ ጭንግራሕ ኢሉ ዘሎ ኣብ ሓንቲ ቦታ መዓሰለ ነይሩ ግን ዘይተኣደን ኣጀንዳታት ስለ ዘለዎ ሰብ ክዓስሎ ኣይከኣልን ንሱ ገዲፍና ሕጂ ኣብቲ ንሪዮ ዘለና ኩነታት እንተጠመትና ሓደ እዩ ባይ ዘ ወይ ዓለም ክሳዕ ክንደይ ንእስራኤል ከም ዝመነወቶም ኣብ ዩኤን ዝተገበረ ክትዕረዩ እዚ Point of order. Because this is what the chef should be doing. I make a point of order. They should not be personal. It should not be personal. I have a point of order. I have እዚ ባዕሳ ኣብ ዩኤን a point of order. You part of this obsession. No personal. Genev's blacklist for conflict-related sexual violence. Israel, a democracy governed by the rule of law, a country defending its citizens, placed alongside Hamas, alongside Boko Haram, alongside ISIS. Ms. Patton, you had the chance to see the facts. You had the chance to examine the evidence. እስራኤል ሲ ብግህሰት ናይ ሰብኣዊ መሰላት ምስ ሓማስ ምስ ቦኮ ሓራም ምስ ኣይሲስ ተቆፂርና እዩ ዝብል ዘሎ ኣነ ኸኣስ እቶም ስኻ ትረቅሖም ዘለኻ ምሳኻ ምቁፃሮም ጥራይ ዝሕዝን ምክንያቱ ቦኮ ሓራም ደም ዘይብል ግብረ ሽበራ ምዃኑ ኢና ንፈልጥ ኣይሲስ ሰብ ዝሓርድ ምዃኑ ኢና ንፈልጥ መን ኢኻ ትብሎ ትኻልእ ሓማስ እንተወሓደ 12200 እስራኤላውያን ኣብ ቀዳማይ መዓልቲ ከም ዝቐተለ ተነጊሩና እስራኤል ጌራቶ ዘላ ግን እዚኦም ዝገብሮ ቅዱስ ንብል የለና ጌጋ እዩ እንተድከኣል ነይሩ ከማ ናብ ቤት ፍርዲ ካኣትዮም ኩሉ ዝግብኦም ዋላ 100 ዓመት ፍረዶም I have no problem with them እስራኤል ትገብሮ ዘላ ግን ብቁፅሪ ብዕምቆት ብክበት ካብኡ ይዓቢ እዩ ካብኡ ይዓቢ ብርግፅ እዚኣቶም ግብረ ሸበራ ተባሂሎም ዓለም ተሃድኖም ኣላ ማለት ኣትሊስት እሲ ተራ ሃገራት ምሶም ክሰርሓ ይፈርሐን መን ሂቦም ኣለቲ ገንዘብ ንዓኻትኩም ዝጠፋእኩም ኣይመስለኒ ንሓማስ በዓልኩም ገንዘብ ትቦ ነርኩም ቢልዮንስ በዓልኩም ይብኩም ንነተንያሁ ኬትኩም ሕተትዎ እንተቶም ካልኦት ድማ ዝገይርዋ ነው ኣትሊስት ንሕና ኤርትራውያን ንፈልጦ ነገር የብልና ግን እስራኤል ትገብሮ ዘላ ብካሜራ ዝተሰነደ ጭብጥታት ንሪኦ ዘለና ትማሊ ኣብ ቀዛ ሕጂ ንቕፅል ኣሎ ኣብ ሊባኖስ ትገብሮ ዘላ ኣብ ሱርያ ኣብ ካልእ ትገብሮ ዘላ ግን ብሓቂ ኣብ ተስካሕክዕ ነገራት እዩ ስለዚ ዓለም እንተነቐፈትኩም ሲ ዝኸብደኩም ኣኽቢትኩም ኣይትረኣይዎ ንምባል ዝኣክል እያ ነዚ ናይ እስራኤል ዝያዳ ዘገርመኒ ነዚታት ዲፈንድ ዝገብሩ ሓደ ኤርትራውያን ክትርኢ ከለኻ ጥንቃቐ ከድልየና እዩ ጥንቃቐ ምክንያቱ ሓደ ፅልኢ ናይ እስላም ንተኸተልቲ እምነት ምስልምና ኢኻ ትርኢ ካልኣይ ገለገለ ሰባት ኣለዉ ገለ ናይ እስራኤል ደም ዘለዎም ዝመስሎም
كم خوين سمعك تخين هيكون كان دخا أوز قرب يبل دخا كم خوين سمعك تخينه عشحات مليونات أيهوداويان بيور أيهوداويان لازم نتنياهو كايدا يقاوموا له ما عاد ليقاونتي مهورات من سيات ناشتو عبيت ما عاد أمسيلكم لازم نأمريكا نإيرترا نزا هجر زيا نزا إسرائيل كان نسأجمناتا نتنياهو ناتو جفراني يوم زبلو زلو نا يهوداويان شجر كوينو مم زلو دما نتنياهو ناتو منقسين يوم زبلو زلو سلازي نا يهود مثل هذا يكون اتي نا نتنياهو سرعة زقبرو زلو باي ذا واي دونالد ترامب بتحتي كفنكلو دليل اللي بحالا لبسم Trump quietly plotting Netanyahu's ouster? U.S. has just dropped a political bombshell on Bibi amid unprecedented rift over an interim agreement with Iran. A stunning report from the Israeli media has claimed that officials within the Trump administration have begun reaching out to the opposition parties, including the leading contenders to replace Netanyahu in the upcoming election, former Prime Minister Naftali Bennett and former IDF chief Gadi Eisenkot. Shell on Bibi. سوري زي ريبورت زي تريوود لهم بشانل 10 تغلت زبحلنا يا إسرائيل دوز حبريتايو سدما من معدار دونالد ترامب بحبو نتهم تقاومتناي بنيامين نتنياهو كرهبهم جمير خمزلون مسوم كسرح يحسب كمزلو ينزل نقرزلو نحن قد نافرسه نعنو وندحر قيدو نحن ما نقبر لنا دمسل كوينو أبزع عمت مودة تادي ولا بجمارنا next year مريج أب إسرائيل كل سلوز خونه نحن ما كنري كاينا زمسلي تقولي من يكرئي من يحق مزلو من يتقندق قبر زغل I don't know just give me Israel next election اوكي ما اسمو خانو كنقراكم تقلا تغنياتتي next election سلازي دالو زلو اتون بارتيتات كابينيام نتنياهو كتقصو ويم زحسب زلو سلازي مريجا the next Israeli legislative election for the 20 نتبايتو مالتيو على إسرائيل شو عتن ورها عسرت إسرائيل شو دشتانيو سلازي اوكي سلازي already تي قداي أخيلوك سلازلو تي قداي تي كونتات نوعو أزيك بتزباليو current political context Prime Minister Benjamin Netanyahu looked مالتيو leads right-wing coalition but polls generally show it struggles to reach the 61 seat majority needed to govern. سلازي ناي بايتو مريجا أبز مودا تنايز عمد كجبر سلازو خونه تليوكيد بحال coalition ويون نايستفل على بارتات بحدو خينهم أبز مسو زلو مريجا لعلسوسا منابر بمحاس نتي منقستي كم دليتهم كوكو عطر وزخولو نابو درجة دبس الشجر كقاطنهم كم زغلين نقر سلازلو دونالد ترامب ما نتزلو وصلوا تتقيمو مسكالوت نعوك علي وزدليو كسرح يفتن كم زلون زيادة ما نتنياهو بقرورو حنيقاتو زلاسة هذا بقبنات حتتي كالاي دما دونالد ترامب كحق زبط عمي زلزل ناي دونالد ترامب حجز أزيو أقداسينو دونالد ترامب تحجزوه كان بحدش نسون بارتناتون كمرات خليهم دونالد ترامب أنت أرتو خيرجن كخبدو خمس غل فليت الله that's why دونالد أب أزيا كبات جزيو زهر موزلو زبال زلو وزقول دايز دما أزارا بارسو غينلو ميديانا إسرائيل دما obsessed كوينلو بزي تقامتون زبلو خريكمي The U.S. and Iran that is not going down well in Israel, especially given what the Trump administration is saying about its allies there. If I was in the cabinet of the Israeli government, I might not be attacking the only powerful ally that I have anywhere left in the entire world. The question is, what comes next? And will Israel play along in Lebanon? The World Cup is underway, and FIFA is squeezing every media and narratives. U.S. and Iran. It is not to be mistaken for a peace agreement. What this MOU does is officially open a 60-day window for negotiations aimed at reaching and deal with Tehran. The way Vance responded. حجين تايو تي قداي كم تري وزلهم تي MOU نمكل خال كجف سخونة راح يزقبر زلو بتي أنا أمريكا ممحدار في لاي جو بايدن نعوز مسلو زلو جو بايدن نازي جي دي فانسن كالوت حدا عندك جي دي فانس يونتي MOU نمكل خال أب زي تأدنى بودكاست تنقل الناخدة دي فندز قبر زلو تنا إسرائيل elements دما ببزوح من قد يتقعولو أتكمت أزخل قداي دما كبيد زخونة فتنايزي مصوزلو سلازي دونالد ترامب بتاعتي كتقع فتنا اللي بحالالون حق نتونك زيهن قد فينا بتخالد ما جي دي فانس نتزقتم زمتصوزلو نقر يا نتي إسرائيل كتفرسوت دالي زالاد ما بميديا درجة يمكتهم زلوين زي نقر زلو بغالي لكوز أيزي بالسبقين and described the relationship between the US and Israel was unprecedented coming from such a senior figure at the White House.
And, you're a country of 9 million people. You can't just kill your way out of solving every single national security problem that you have. Donald J. Trump is the only head of state in the entire world who is sympathetic to the nation of Israel at this moment in time. If I was in the cabinet of the Israeli government, It's gone down like a lead balloon. The color ሕጂ እንታይ እዮም ዝብሉ ዘለዉ እዚ ዘገርም ኩነታት እዩ ሓደ ኣብዚ እንታይ ኢልዎ መስለኩም ነዚ እስራኤላዊ ፖድካስት እዩ ኣብ እስራኤል ኣብዚ እዋን እዚ ግኑን ኣይኮንካን ብዙሕ ሽግሪ ይገጥመካ ኣሎ ምስ በሎም 9 ሚልዮን ህዝቢ ኢኹም ንኩሉ ፀላኢኹም እናቐተልኩም ጥራይ ክትነብሩ ይትኽእሉን ኢኹም ስለዚ ኣብ ገለ ዞባዊ ሰላምን ርግኣትን ንኽመፅእ ክትተሓባበሩ ክትክእሉ ኣለኩም ብሓይሊ ጥራይ ዝበፅሕ ነገር የለን ኢልዎም ካልእ ድማ ትራምፕ ከተዳኽሙ ትፍትኑ ዘለኹም ኣባላት መንግስቲ ኣሜሪካ ድማ ኣባላት ካቢነ ናይ እስራኤል ድማ ክትጥንቀቑ ኣለኩም ብዘይ ኣሜሪካ ናብ ትበፅሕዎ የብልኩምን ኣሜሪካ ድማ ዓብይ ዓቕሚ ዘለዋ እያ ክትሕግዘኩም ወይ ክትጎድኣኩም ዝመስል ዘረባ ተዛሪቦም ክዓብዱ ደልዮም ኣለዉ Any White House. Now, the reaction to this story in Israel, it's gone down like a lead balloon. The columnist for Haaretz, Gideon Levy, who we've interviewed on the show, says the nation is lamenting a calamity, defeat, and a near Holocaust. Now, Israel played a key role in triggering this war, but then was completely absent in the process that put it on pause. How is that absence being covered in the Israeli press? As an abject humiliation. When Trump and Netanyahu launched their attacks on Iran back in February, Netanyahu promised Israelis that it was going to transform the region, it was going to bring peace, and it was going to fundamentally change Iran. This agreement is now being viewed as a symbol of Iran's endurance, America's abandonment, and a complete and unmitigated failure on Netanyahu's part. ከም ትሪእዎ ዘለኹም እዚ ጉዳይ እዚ ነተንያሁ ዝሃንደሶ እዩ ነይሩ ነተንያሁ ድማ ናይ ብሓቂ ተሓጒሱ ነይሩ ንኣሜሪካ ንዶናልድ ትራምፕን ሓቢሉ ሓባቢሉ ንኩሎም ፕሬዚደንታት ን10 ዓመት ለሚንዎም ኣብየሞ ዝነበሩ ዶናልድ ትራምፕ ሕራይልዎ ናብ ኩናታት እዩ ኣብ ቀዳማይ መዓልቲ ብዙሕ ሓደጋታት ኣብ ልዕሊ ኢራንን መራሕታን ኣብፂሑ ብኡ ገይሩ ድማ ስርዓት ክቕይሩ ኢሉ ኩሉ ገይሩ ናይ ዞባ ሱፐር ፓወር ክንከውን ናይ ኢሉ ክፍክር ተሰሚዑ ማለት እዩ ነዚ ዞባ ድማ ኣብ ኢድና ክንገብሮ ኢና ኢራን ተወዲቓ ናይ መወዳእታ ቅላዕ ኣሳያኢሉ ነይሩ ድሕሪ 39 መዓልቲ ኩናትን ድሕሪ 100 መዓልቲ ዝርርብን እንታይ ኣጋጢሙ ኢራን ዘይትሰዕር ሃገር ምዃና ኣፍሊጣ ኣሜሪካ ድማ ህድማ ጀሚራ ምስ ኢራን ድማ ዝርርብ ጀሚራ ንእስራኤል ጉሒፋታ ነተንያሁ ድማ ኣብ እንዳጓሓፉ ኤግዛክትሊ 180 ዲግሪ ካብቲ ትፀበዮ ኮምፕሊት ኣንጻር ናይቲ ትፀበዮ ነተንያሁ ኣጋጢሞ ብምሉእ እቲ ንኢራን ዝሓሰቦ ድማ ኣብ ነፍሱ ከም ሓዉ ተገምጢሉ መፂዎ ስለዚ ሕጂ ፖለቲካዊ ኤርትኩዌክ ክብልዎ ምንቅጥቃጥ ናይ መሬት ኣብ እስራኤል ኣጋጢሞም ዘሎ ምክንያቱ ከምዚ ዓይነት በኣሜሪካ ከምኡ ድማ ኢራን ናሓትሕዶም ንእስራኤልን ኣሜሪካን ከተባልዖም ኣብ ግምቶም ኣይነበረን ግን ኣጋጢሙ ካሎ ስምዑ ኣብዚ ሕጂ Anger on Israeli airwaves has just been unrelenting. אדם שאני לא מכיר ברחוב ושאל אותי, נו, מה שלום דונלד חוסיין טראמפ? חששנו מההסכם המטורלל שמציב סכנה אמיתית על קיומה של המדינה היהודית. לפי אותו היגיון צריך לתת לאיראנים פצצת אטום. Israeli newspapers have not held back either. A headline in Maariv read, "We told Netanyahu it was dangerous to put all of his trust in Trump." Israel Hayom, one of Netanyahu's most loyal media allies, declared that the country had been abandoned and left to fend for itself, while the quote awful deal gave $300 billion to the Ayatollahs. And that money, the $300 billion. ከም ትሪእዎ ዘለኹም ሚድያ ናይ እስራኤል ዕዳን ሒዝዎ ከም ዘሎ ብኩሉ መንገዲ እስራኤል ኣብ ሓደጋ ከም ዝወረደትን ኢራን ድማ ተዓዊታ 300 ቢልዮን ክትከፈል ምዃና ወላ እውን እቶም ደገፍቲ ናይ ቢቢ ነተንያሁ ዝነበሩ ሚድያታት እዮም ክጠልምዎ ጀሚሮም ዘለዉ ይብሉ ኣለዉ ስለዚ ኩሉ ዝንሪዮ ዘለና ጉዳይ ደሚርካ ጉዲልካ ክትሪኦ ከለኻ ናበይ ገፁ ክኸይድ ይኽእል ሓንቲ ናይ ሓደ ክኢላ ትዕዝብቲ ክበኩም እየ war and then we got things escalating on the other. We don't get a break, do we? Well, the MOU, I'm assuming this will not be implemented in full. I'm thinking the Americans are buying for time. As Trump said, the reason why they're signing what's essentially a declaration of surrender is because they're running out of fuel and they have no other choice. So I'm assuming that they will try to, drag along the Iranians, try to change some things midway. I mean, it hasn't even been signed. Well, it has been signed, but we haven't had a meeting yet, even in Switzerland, and we already see the Israelis attacking Lebanon. And it's very hard for me to expect all of these points to be actually implemented. It's so I think the Americans are just buying for time. እዚያታ ከምፃልኩም ደልየ ዝነበርኩ ሓደ ካብቶም ዝኣምኖም ዓበይቲ ምሁራት ፕሮፌሰር ግለን ዲስን ኖርዌጃዊ እዩ ኣብዚ ጉዳይ እዚ ፅቡቅ ዝኾነ መረዳእታ ዘለዎ እዩ ንኩሉ ርኤ ኣነ ክሪኦ ከለኹ ዝግበር ዘሎ ድራማታት ክሪኦ ከለኹ ዶናልድ ትራምፕ
ጠቕላላ ናብ ሰላም ዝተበገሰ ኮይኑ ይስማዓኒ ዝብል ዘሎ ዶናልድ ትራምፕ ድማ ነዚ ነገር ዝበዓሉ ገሊፅዎ ኢሉ ንክልተ ሰሙን ተቐፂሉ ናይ ነዳዲ ቅልውላው ዲቕ ዝበለ ቁጠባዊ ሽግር ክፈጥር ምዃኑ ተረዲእኒ ኣብዚ ጉዳይ ኣትየ ኣለኹ ስለዚ እዚ ሕጂ ዝግበር ዘሎ ኩነታት እዚ ሕጂ ዝግበር ዘሎ ድራማ እስራኤል ምንታን ትስምምዕ ንኸይትግበር ትገብሮ ዘላ ኣሜሪካ ድማ ጠጠው ከተብላ ትፍትን ዘላ እናተመሰለ ነዳዲ ግን ካብቲ ቦታ ከም ዝወፅእ ዝግበር ዘሎ ንዝተወሰነ ግዜ ነዳዲ ነቲ ቁጠባ ናይ ዓለም ከረጋግእ ዝኽእል ነዳዲ ምስ ወፀ ከም ብሓድሽ ሓሳቡ ቀይሩ ናብ ኩናት ክምለስ ዝኽእል ኮይኑ ይስማዓኒ ይብል ኣሎ there is a possibility ናይ ዝውን ከም ዘሎ ስለዚ እዚ ዝገብርዎ ዘሎ ባእሲ ዝመስል ዘሎ እውን ድራማ ክኸውን ከም ዝኽእል ምክንያቱ ብዙሕ ድራማታት ከም ዝፈተኑ ርኢና ኢና ቅድሚ ሕጂ ተባሂሶም እዮም ምርዳእ ኣቢቦም እዩ ከምዚ ኮይኖም እዮም ከምዚ ኮይኖም እዮም ክብሉ ፀኒሖም ተሓባቢሮም ናብ ኩናት ክምለሱ ተራእዮም እዮም ስለዚ ፕሮፌሰር ግለንዴስ እንክሪኦ ከሎ እዚ ጉዳይ እዚ ብቐሊሉ ክውዳእ ዝኽእል ብዘይ ናይ ኢራን ዓወት ተደይኮይኑ ኣሜሪካ ንእስራኤል ተቆፃፂራ ናብ ጉዳይ ክትመልሳ ትኽእል እያ እሞ ንሱሳዕ መዓልቲ ተዛትዮም መፍትሒ ክፈጥሩ ይኽእሉ እዮም ኢልካ ንምግማት ክብድ ዝበለ እዩ ኣብዚ እዋን እዚ ዝብል ዘሎ I hope I'm wrong, but I assume at some point they will go back to war. When you say Americans are just buying for time, you mean this is all... So an argument someone made on my show earlier today that this MOU, actually it's Professor Izadi from Iran, and this MOU is just Trump trying to open the Strait of Hormuz to ease the pressure on the price of oil, let the market recover before continuing a war. That just shows the level of distrust in Iran. Is that the point you're implying as well, that the job is not finished? Izadi, Professor, Fuad Izadi. Okay. Well, yeah, this is my assumption because, well, the only thing I base it on is Trump is making the point. The reason why he had to sign this is because what he said, he only had 4 weeks left of fuel. And so it's quite a dangerous situation. But then he had to agree to an agreement which he can't possibly implement. So what can I conclude from this? ስለዚ እንታይ ዝብል ዘሎ ወላ ካልእ ኢራናዊ ፕሮፌሰር እውን ተመሳሳሊ መረዳእታን ሕሳብን ገይሩ ነይሩ ዶናልድ ትራምፕ ከቢድ ዝኾነ ናይ ቁጠባዊ ቅልውላው ኣጋጢምዎ ስለ ዘሎ ኢራን ዝበለቶ ኩነታት ኩሉ ሕራይ ኢሉ ከም ዘተግብሮ ኣምሲሉ ተዋስኦ ገይሩ ሕራይ ኢሉ ብገለ ንኢራን ድበልክዮ ሕራይ ኢሉ እቲ ገንዘብን ካልእን ግን ደያ መወዳእታ ክኸፍሎ ኢሉ ኣብቲ መወዳእታ ኣብቲ መጀመርያ ግን ነዳዲ ክወፅእ ክኽእል ኣለዎ እቲ ገለገለ ክግበር ዝኽእል ዕድገታት ክገብር እቲ ነዳዲ ወፅኡ ቁሩብ ትለይ ዕዳጋታት ክረጋግዓሉ እንተኽኢሉ ከም ብሓድሽ ንሓፂርን ከቢድን ኩናት ገይሩ ንኢራናውያን ክሰብረሉ ዝኽእል መንገዲ ክፍትን ይኽእል ኢልካ ክትግምት ትኽእል ኢኻ እንተዘየለ እቲ ኣትይዎ ዘሎ MOU እቲ ተገይሩ ዘሎ ውዕል ጠቕላላ ንኢራን ዘርብሕ ኢራን ትዕወተሉ ስለ ዝኾነ ነዚ ነገር እዚ ኣሜሪካ ጠጠው ኢላ ገይራ ብኡ ገይራ ክትቅፅል እያ ክንብል ኣዝዩ ክብድ ዝበለ ይብል ኣሎ ስለዚ ብሓፈሻ እዚኣ ሓንቲ ሲናርዮ ዝብልዋ ዘለዉ እዮም ኣይሆፕ ጌጋ ይህሉ ኸውን ይብል ኣሎ ኣነ እውን ተስፋ ገብር ተጋጊዩ ክህሉ ተስፋ ገብር ዋላ እኳ ዝመስል ነገር እንተኾነ ግን እቲ ዝበሃል ዘሎ ኩነታት ብኩሉ ክንሪኦ ከለና ብዙሓት ክኢላታት እውን ብዓይኒ ጠርጠራ እዮም ዝርእይዎ ዘለዉ የስ ንሪኦ ዘለና ኩነታት ብዙሕ ነገር እዩ ግን ብቐሊሉ ክውዳእ ዝኽእል እዩ ክንብላ ንኽእል ኢና ይብሉ ኣለዉ ፕሮፌሰር ጆን መርሻይመር ድማ ክንሰምዖ kind of pressure will the lobby put on Trump? And before you answer, I'm going to run just one of the lobbyists' loudest and most fervent voices, and one that for a while got to whisper into Trump's ear, but apparently no longer. Chris, number 15. How in the እንታይ ይብሎ ኣሎ እቲ ናይ እስራኤል ኤፓክ ዝበሃል እንታይ ዓይነት ፅልዋ እንታይ ዓይነት ተቃውሞ እንታይ ዓይነት ስጉምቲ ኣብ ልዕሊ ዶናልድ ትራምፕ ክወስድ ይኽእል ንድሕሪ ኣንጻሮም ክኸይድ ጀሚሩ ቅድሚ ምምላስካ ግን ንእሽተይ መማቕርቲ ክበካ ገለ ካብቲ ክገብርዎ ዝኽእሉ ዝብልዎ ዘለዉ apparently no longer. Chris, number 15. How in the world could you tie Israel's hands when it comes to self-defense in Lebanon while Hezbollah is firing rockets and drones over the border at Israeli citizens? Shall we say that this is not a popular MOU, from what I understand, in Israel? And again, Israel, they were flying jets alongside American jets during this whole operation. Iran was firing at American soldiers during this whole operation. So playing halvesies is a bit strange. ከም ትሪእዎ ዘለኹም ሓደ ካብቶም ቀንዲ መልሓስ ናይ እስራኤል ፅልዋ ዝኾነ ቤን ሸፒሮ እዩ ዝበሃል ንሕና ብጎንድኹም ነርና ኢራን ኣንጻርኩም ነራ ምሳኹም ነርና እዚ ትገብርዎ ዘለኹም ድማ ፈፂምና ኣይተቐበልናየን ኣለና እስራኤል ነቲ MOU ኣይተቐበለቶን ኣላ ጥልመት እዩ ንኢራን ዘርቢዩ ንእስራኤል ካ ዝጎድዩ ይብሎም ኣሎ እጂ ከም ኣብነት ነዚ ሂብዎ ኣሎ እንታይ ክመስል ይኽእል ናቱ ናይ ፕሮፌሰር ጆን መርሻ What can the lobby do to Trump now? Well, they could make life miserable
for him by saying the sorts of things that Mr. Shapiro was saying. They can try and tar and feather him. But in fact, most people fully understand that Trump is doing the right thing, that Trump has no choice. It's not like Trump was somebody who was playing hardball with the Israelis in the past and was forced to back off. As we've talked about on this show, there's no president in recent memory who kowtowed more to Israel and to the lobby than President Trump. The question you have to ask yourself is, why did he do this 180-degree turn? He did this 180-degree turn because he is the president of the United States of America. He is responsible for our security. He is responsible for our prosperity. And he fully understands at this point of time that the Iran war did not go as planned, and that the international economy, which will have huge effects on the American economy, is about to go off a cliff, and he has got to shut this war down immediately. And in fact, I'm sure President Trump understands that this would be good for Israel in the end as well, because Israel has no interest in seeing the international economy go off. ብሓፈሻ እንታይ ገብርዎ ይኽእሉ ንዝብል ከም ዝተሰምዖ ፀናሕካ ኩሉ ኩነታቱ ሓዊ ክቕይርዎ እዮም ግን ዶናልድ ትራምፕ ድማ ኣማራፂ ኣብ ዘይብሉ ደረጃ ስለ ዝበፅሐ እዩ ነዚ ውሳነ እዚ ዝወስድ ዘሎ ምክንያቱ ናይ ኣሜሪካ ፕሬዚደንት እዩ ቁጠባ ናይ ዓለም ኣዝዩ ይፅልዋ ኣለዎ ኣብ ልዕሊ ኣሜሪካ ስለዚ ብከምዚ መንገዲ ቀፂሉ ሰርቫይቭ ክገብር ስለ ዘይክእል ንሱ ይኹን እቲ ፖለቲካ ይኹን ቁጠባ ናይ ዓለምና ናይ ኣሜሪካን ክግበር ዘሎ ወይ ዝገብር ዘሎ ኣማራፂታት እውን ብዙሕ ስለ ዘይብሉ ባዕልካ ትፈልጥ ነተንያሁ ኢሉ መንገዱ ጨሪሙ ክኸይድ ዝፍትን ዘሎ ይዋፆ ዶ ይዋፆን ንግዜ ዝግደፍ ኮይኑ እዮም ዝብሉ ዘሎ እዚ እውን እንተኾነ እዚ ንሪኦ ዘለና እውን ነፍሱ ዝኻለ ዘገርም እዩ ስለምንታይ ዘገርም ንብሎ ዘለና ዶናልድ ትራምፕ ኣዝዩ ደጋፊ ናይ እስራኤል እዩ ንእስራኤል ሲ ዝደልየቶን ዘይደልየቶን ዝገብረላ ዝነበረ እዩ ስለዚ ዶናልድ ትራምፕ ሃንደበት ኣላም ተቐይሩ ገለ ዘይኮነ ኩሉ ፈቲኑ ኣብ ናይ መወዳእታ ደረጃ ምስ በፅሐ ዝገብሮ ዘሎ ምህዳም እዩ ክትብሎ ትኽእል ኢኻ ኢሉ የግዳስ ሃዲሙ ክዋፆ ይኽእሉ ዶ ክምሕርዎ ይኽእሉ ዶ ክገድፍዎ ይኽእሉ ዶ nobody knows ብካልእ መንገዲ እውን ኢራናውያን እውን ቀለልቲ ከም ዘይኮኑ ተረዲእዎ ይበዓሉ ከማን መስኪሩ ኣሎ to stop a very volatile group of people that are smart, very smart. You know, the Iranians, very smart people. They're sort of primitive genius, but they're smart. Okay? I had to stop them because if they had a nuclear weapon, they would use it. And you want to see Bedlam? Let them blow up a couple of cities someplace like they would have blown up Israel. If it weren't for me, Israel would not exist today because I terminated the Barack Hussein. كم تريوا زلهم إيرانويان ولا قد حراتهم ولا قلن تبلناهم بلحت يميلوه فتوت لا إسرائيليان إيرانويان بلحت يميلوه على الثبات يكونون بلحت يوم أعمل لهم نعي أنا أنت زي اللي كمان إسرائيل أبى حدا قام يخونوا وايز بزلوا وهذا مون نتنا أوباما زنبرت JCPOA زبال أنا تطون تجيب له لومي نيكولار حزام هاللو جلس بلا زكاز مجناني حسوتي مهنياتو نص كابوس لدوس أيو إيران زيادة نيكولار إنريتش كتجبر كي لا يمزولو بزخنة تي نحط فدام زواع عصوة بزح حاجة داسي كنا معنا بس خم تري وزل لهم إيرانويان قال السبات كم زي يكونوا تردي ويا دونالد ترامب and all he needs to do is I just wanted to exit كابز قدايزي كم يجرى نفسه يوتي كوينو زلت قداي They waited till I came back. They didn't do it intentionally. They didn't think I'd be coming back. A lot of people didn't think so because of weaponization. They weaponized government. But I came back with a roar, but better than before, I think, better than before. And if it weren't for Donald Trump, Israel would have been eviscerated. So country was a long أنا تزين إسرائيل لو مهما مخونو إيران دما كم بحدش تمارسة بريزنت زخونة مسلم نينيرو أنا مسمس أخذ تدهيلهم يوم زخونة تجون انتخونة إسرائيل كابي وتاي حنت قبره يدخلني نتنياهو دما فتيت اليو أنا زبلوخ كسمع له ويبلالو well I don't know man صاد بالكايو كسمع فقاد الناديو دلوديو كنفلطك بتزبلين عنا I'm going to be your worst nightmare ever. President Trump said in March. إذا تحدش برايم مينستر كهون زبحال زليو نبعلو السوون كاب نتنياهو دفلي كوننجن إن هي كلها نهي سلط أمور الدركة سلزلهم من نتنياهو وحيفكا نحن أنت تكانايو أبتبوتاناتو نحن أنت أتنا أدل هلونا يزبل زرباون يسمع له صغني بزونا قراتنا نسمع زلنا أمو داتا قداي كوينهم زلوتهم هقرات عربيهم
monarchies rested their security on a single assumption, that the United States would keep them safe. The war that the US President Donald Trump and Israel waged against Iran has buried that assumption. The American bases scattered across the Gulf did not shield states from a conflict they never chose. They made it a target. Iran could not easily reach Tel Aviv or Washington, so it struck the softer prizes within range, and the Gulf absorbed the blows. This was the old bargain exposed for what it had become. Trump proved he could start a war, but he could not end one. His impatience, his appetite for flattery, and his constant swing between the Israel lobby and the Gulf lobby left him incapable of the patient bargaining a settlement demanded. He emboldened an Iran that the Gulf had spent years learning to manage, and he handed his partners بحفشة انتاي زبل زلا بروفيسور أندرياس يزبهل نايزو كل كوينات ناي دونالد ترامب عندران كالين حساب زخفلو زلو من يوم هاقرات خليج يوم يبلالو هاقرات خليج زي دلي وكوينات مصيوم ጥራይ ደኮነ ሕጂ ድማ ንሳቶም እዮም ክኸፍልዎ ዘለዎ ትዋጋ ኣብቲ ግዜ ኩናት ሰፊሕ ዝኾነ ክሳራታት ወሪድዎም ከያክል ሕጂ እውን ንኢራን ዝወሃብ ገንዘብ ንኣብነት እቲ ናይ 12 ቢልዮን ቀልጢፉ ዝወሃብ ቀጠር ክትበያ እዩ ዝበሃል ዘሎ ብካልእ መንገዲ ክወሃብ ይበሃል ኣሎ ካልኦት ሃገራት እውን ኩላተን ዝከኣለን ክገብራየን ይበሃል ኣሎ ኢራን ድማ ነዘን ሃገራት ኸሊጅ ድሌታ ክትገብረን ከም ትኽእል ኣፍሊጣ ኣላ ኣብዚ እዋን እዚ ድሌታ ክትገብረን ከም ትኽእል ስለዚ እዚ ኢራን ሒዛቶ መፅያ ዘላ ዓቕሚ ኣብ ከባቢና እንታይ ፅልዋ ክህልዎ እዩ ኢራን ተዓዊታ ኣይኮነን ኣብ ከባቢያ ኣብ ከባቢ እስራኤል ንሊባኖስ ከማን ፅልዋ ትገብር ዘላ حوتي ኣብ ጎረቤትና ዘለዎ እንታይ ይስምዖ ኣሎ እንታይ ዓይነት ዓቕሚ ክረክብ ይኽእል እንታይ ዓይነት ድጋፍ ክግበረሉ ይኽእል እንታይ ዓይነት ኣተሓሳስባ ክህልዎ ይኽእል እውን ሓደ ካብቲ ንኣሜሪካ ጥቃስ ለይቲ ዝኸሉ ዘሎ እዩ ናብ ቀርኒ ኣፍሪካ ናብ ኤርትራ ምስ ኤርትራ ዝግበር ዘሎ ዝምድናታት እውን ካብኡ ዝብገስ እዩ ዝበሃል ዝኾነ ሃገራት ኸሊጅ መሰረታዊ ናይ ሴኪሪቲ ለውጢ ንክገብራ ዓብይ ፈተና ይመፅዎን ዘሎ እቲ ጉዳይ ድማ ኣብ ዝቕፅል ብሓደ ክንሪኦ ኢና ሕጂ ቀጥታ ነቲ ጉዳይ ምስ ዞባና ተኣሳሲርና ክንሪኦ ኢና ናበይ ክወስደና ይኽእል like ምግባር ይትረስዑ let's go ናብ ዞባና The three hidden gatekeepers of the Red Sea. Let me tell you about three places most people have never heard of. They are not big countries. They are not rich countries. And yet, right now, some of the most powerful governments on the planet are paying very close attention to them. Why? Because of where they sit on a map. Three small territories, one narrow strip of ocean, and billions of dollars in global trade passing through every single day. Today we are talking about Djibouti, Eritrea, and Somaliland, the three hidden gatekeepers of the Red Sea. Part 1, the big picture. ሕጂ እንታይና ንሰምዕ ዘለና ሓደ ካብቲ ኣዝዩ ኣገዳስን ኣዛራብን ኣርእስቲ ኮይኑ ዘሎ ኣብ ዞባና ብዘይ ቃል ዓለም ድማ ሓደ ካብቶም ንመጻኢ ክንደይ ዓመታት ድሕሪ ሕጂ ዓብይ ተራ ክፃወቱ ዝኽእሉ ዝበሃል ዘሎ ቦታ እዚ ባቤል መንደብ እዩ ምክንያቱ ኣቀድማ ኣቢልና ንሰምዖ ዝነበርና ኣብ ቅድሚት ቪድዮ ንሰምዖ ዝነበርና እንተሪኢናዮ እንታይ ዝብል እዩ ኢራንን ኣሜሪካን ጌና ወላ እኳ ናይ 60 መዓልቲ ክዘራረባ የንግለ እንተተባሃለ ብዙሕ ሽርሕን ጉርሕን ከም ዘለዎ ኣብ ግምት ኢኻ እቲ ወሽመጥ ሕርሙዝ ዘሎ ፀገም ኣብ ግምት ኢኻ ቀርኒ ኣፍሪካ እቲ ቀንዲ ማእከል ስዕበት ናይ ፖለቲካ ክኸውን ከም ዝኽእል ወይ እውን እቲ ዝረሰነን ዝበርትዐን ጂኦግራፊካውን ፖለቲካውን ባእሲ ወይ እውን ውድድር ዝካየደሉ ቦታ ቀርኒ ኣፍሪካ ክኸውን ከም ዝኽእል መዓልታዊ ዜና ኮይኑ ዘሎ እዩ እስራኤል ናብ ሶማሊላንድ ከይዳ ከም ዝተገበረ ሶማሊላንድ ናብ ዝከደት ይበሃል ጅቡቲ ቅድሚ ሕጂ ኣይትዝረብን እያ ነይራ ምክንያቱ ኣሰንባዲ ነገር ስለ ዘላው ሓደ 7-8 ዓበይቲ ሃገራት ወታደራዊ ቤዝ ኣለዎን that's already scary መሰንበድ ነገር እዩ and now the biggest geopolitical price ተዛዓብየ ጂኦፖለቲካዊ ብልጫ ክኸውን ዝኽእል ምስ ኤርትራ መን ይሰርሕ እዩ ምክንያቱ እስራኤል ኦልሬዲ ቦቱ ሒዙ ኣሎ ሶማሊላንድ ሒዙ ኣሎ ማለት እዩ ዓለም ትፍተዎ ኣይትፍተዎ ንእስራኤል ኣጠጠው ክብሎ ዝኽእል የለን ዝፍሉጥ ነገር እዩ ጅቡቲ ተታሒዙ እዩ ሓድሽ ነገር የለን so there is only one thing ኣብዚ ቦታ እዚ እቲ ቀንዲ ኣገዳሲ ክኸውን ዝኽእል ንሱ ድማ ኤርትራ ካብ ኤርትራ ወፃኢ እውን እቲ ዓሰብን ከባቢውን ደቡባዊ ቀይ ባሕርና ኤርትራ ሓደ ካብቲ ቀንዲ ኣገዳስን ኣዛራብን ውድድር ርሱን ውድድር ክካየደሉ ዝኽእል ቦታ ንሱ ምዃኑ ምግንዛብ የድሊ that's why ድማ እዚ ጉዳይ ናይ ኤርትራ ብላዕልን ታሕትን ብዙሕ ዘረባ ብዙሕ ነውፂ ብዙሕ ክርክር ብዙሕ ዕግርግር ንሰምዓሉ ዘለና እዚ ነውፂ እዚ ድማ ኣብ መወዳእታ ምስ ፀረየ ኤርትራ ካብዚ ጉዳይ እዚ ዓባይ ሓያል ኮይና ረባሒት ኮይና ክትወፅእ ትኽእል እያ again እታ ቦታ ትሪእዋ ኣለኹም this is the ባቤል መንደብ ኣብዚ ቦታ እዚ እዩ ዘሎ እቲ ቀንዲ ተዋስኦ ኣብዚ እዋን እዚ ዝተዋስኦ እዚ ድማ ቀሊል ተዋስኦ ኣይኮነን it's a very life and death ናይ ምንባርን ዘይምንባርን እዩ ቁጠባ ናትካ ከደስክል ዝኽእል እዩ ናይ ዓለም ቁጠባ ከደስክል ዝኽእል እዩ ምክንያቱ
أزيو متننا يكون طبعا عالمي كباب 15 نقدنا عالمنا بلعل تريليونات زتمن بزيز حلف ندادت راه يكون وشمت حرمز أقداسيو but مسكي بحر كورا درز غلا يكون because the whole Europe بعبيت continent Europe نبي اسيا كنقد تخوين بغيه البحر يزحلف ስለዚህ እዚ ሓደ ዓብይ ኣገዳሲ እዩ እንታይ ከንበልፀን ኢና ኣሜሪካ 110 መዓልቲ ገይራ ኣላ ምስ ኢራን ኩናት ካብ ትጅምር እንታይ ክትገብር ሰላም ትደልላ ምክንያቱ ንኢራን ስለዘይከኣለታ ንኢራን ዘይከኣለታ ማለት ማለት እዩ ሑቲ እቲ ዝበርታ ኣያለዎ ማለት እዩ ሑቲ ማለት ሎሚ መን ይዝደፍረኒ ዝብል ዘሎ ኣታ መን ዝቐርበኒ ዝብል ዘሎ ምክንያቱ እቲ መሻርክቲ ናቱ ንዓለም ሙሉእ ተዋጊኦም ክስዕርዎ ይከኣሉ أصوارات ناتو حيال مخانو أفليتو سلازو حوتي دما مع الدفعات اللو لك كم توم أياتاتو سرحيو أبزوان زي دما اتزلو تكنولوجي وتسيد كم زي متفليتلو نيران دما الزقبري الزي تكبر زبلا حيلي كم زي اللو دما تفليتلو سلازي حوتي بوغن نايتي نيوزلو نتي بابيل من دمالتي نحوتي تتوكو بلا زغر حيلي سلازي اللي ندايخ تقبر زلكا كلتا نقراتي هذا بوغن أفريكا زلو كارن أفريكا تنكاغا خقبرو لك خلالو ልዕሊኡ ድማ ንበዓል እቲ ቀርኒ ኣፍሪካ ኣብ ከቢድ ዝኾነ ሓደጋ እዩ ዘሎ እቲ ኣብ ባሕሪ ከጋጥም ዝኽእል ፀገም ጥራይ ደይኮነ ምስ ሑቲ ከጋጥም ዝኽእል ፀገም ጥራይ ደይኮነ ዘሰንብዶም ዘሎ ንበዓሉ እቲ ቀርኒ ኣፍሪካ ዝበሃል ኣብ ዝኸበደ ፖለቲካዊ ነውፂ ስለ ዘሎ እዚ እውን ኣብዚ ለኩም 12% መስመር ናይ ንግዲ ናይ ዓለምና እዩ ዝብል ዘሎ ስለዚ እቲ ቀርኒ ኣፍሪካ ንበዓሉ እውን ከቢድ ዝኾነ ፀገም ስለ ዘለዎ ሓደ ካብኡ ድማ እዚ ቀርኒ ኣፍሪካ ናበይ ገፁ ክኸይድ ይኽእል ይኸውን ኣብ ጉዳይ ሱዳን ጉዳይ ኢትዮጵያ ጉዳይ ሶማልያ እስከ ሓንቲ ሶማሊላንድ ውሽጣዊ ኩነታቱ ንግደፎ ጅቡቲ እውን ከምኡ ኤርትራ ውሽጣዊ ጉዳያቱ ንብዙሓት ዘሰክፉ ይኮኑን ክትሪኦ ከለካ ናይ ሴኪሪቲ ፀገም ኣለዎም እዩ ሶማሊላንድ ኣለዎ እዩ ንባዕሉ ጅቡቲ ኣለዎ እዩ ኢንስታቢሊቲ ኤርትራ እውን ኣለዎ ኢሎም ከም ድሌቶም ክግምትዎ ይኽእሉ ዘሎ እኳ የለን ግን እቲ ቀንዲ ግን እቲ ኢትዮጵያ ክገብሮ ዝደሊ ዘሎ ኩነታት ኣብ ግምት ኢኻ ነዚ ነገራት እዚ ኣቃሊልካ ክትሪኦ ትኽእል ኢኻ ናው هذا بزي لنكنا زقبروا analysis كريكم مهنياتو this is going to be another very very important especially مستي أمريكا نب تقرأي تقبروا زلا سقمتي أتحس كهتري خلا غزيا سمعوها. That war between Ethiopia and Eritrea was imminent, but given that the United Arab Emirates is now Ethiopia's key backer, essentially the war with Iran stops war breaking out between Ethiopia and Eritrea. But are you saying that if the war with Iran gets sorted, if they come to a peace deal with the Americans and the Israelis, if peace returns to the Gulf, that Ethiopia and Eritrea could then go to war? Well, أجي تعطوا زي قداسيتي بزح زي دماغ نسمعات أنا هنا بزحات كيلاتات دبس هو مدام دمتاون سيانيرا بلتقنا وشمت حرموز إيران مس أمريكان إسرائيل كوينات زي تجمر أنت زي تجمر كاي كونك تجمر مخاني في اللات نيريو ግን እቲ ካልኩሌሽን እንታይ ነይሩ ጅምር ኢሉ ኣብ ሓፂር ግዜ ክውዳእ ዝኽእል ዝመስሎም ነይሩ ስለዚ እቲ ኩናት ተጀሚሩ ብዓወት ናይ እስራኤልን ኣሜሪካን ኣብ ቁልጡፍ ግዜ እንተዝውዳእ ነይሩ ኣብይ ኣሕመድ ሬዲ ነይሩ ኩናት ክኸፍት ኩናት ንክኸፍት ድልው እዩ ነይሩ ስለዚ እቲ ኩናት ምጅማሩ ሓደ ካልኣይ ድማ እቲ ኩናት ኮምፕሊት ካብ ትፅቢት ናቶም ወፃኢ ብምኻዱ ኢማራት ድማ ቢልየንስ ክሳራታት ክወርዳ ምኻሉ كل زي تدماميرو انتي فاتيرو يزبال زلو وين اتو بلان اتو كوينات ناي كوينات بلان فحص لزبالة ندادو كبيرو أبي أحمد كوينات كايدا يكوني نتهاجر وطبعا مرقاقاون زخبدا بده قوين ومالتي أبوكات سيلو دما إمارات ياتا أصوار كتبات قبا لوجيستيكاو عصواصل زقاط ما دما كتحق زي كالتن أيكوننا أبي حدش كوينات كجمر نتي أب سودان تجميرو زلو نايدا مسارع كويناتون كم تزد الله كتكلاخلن كتمجبن ون كم تشجرتي زنقر زلو سلزي زي نابي قصو خيد تبل نزبل حتوكم الله سكال Ethiopia and Eritrea could then go to war. Well, what has happened since the stalemate of sort over the Strait of Hormuz is that there's been a race for alternative straits and alternative petrol corridors, if you will, and at least in the region, that would be the Bab el-Mandeb Strait, which is also a critical and lucrative strait, something like even before all of this happening, I think it was 4 or 5 million barrels of oil, crude oil that went through the Bab el-Mandeb daily. So
So while obviously it might not have the same economic value as the Strait of Hormuz, but it's still up there. And as a result, we've seen many of the Gulf powers, but also some of the Western powers, start to make moves to gain some sort of influence over the Bab el-Mandeb Strait, and that would. ሕጂ እንታይ ዝብል ዘሎ ብሓፈሻ እቲ ወሽመጥ ሕርሙዝ ዝተዘጋጠመ ኩነታት ጥራይ ደይኮነ ቅድሚ ንሱ ምግጣሙ እውን እንተኾነ እንታይ ፀገም ኣጋጢሙ ነይሩ እዚ ኩናት ናይ ኢራን ቅድሚ ምግጣሙ እቲ ናይ ወሽመጥ ሕርሙዝ ከጋጥም ዝኽእል ኩነታት ኣብ ግምት እትዮም ብዙሓት ሃገራት ናይ ኸሊጅ ኦልሬዲ ከምታ ወሽመጥ ሕርሙዝ ዘሎ ፀገም ኣብ ባብኤል መንደብ ፀገም ከጋጥም ከም ዝኽእል ግምት ብምውሳድ ንሳቶም ንባዕላቶም ኣብቲ ቦታት ንክሳተፉ ብዙሕ ካልኩሌሽንስ ክገብሩ ፀኒሖም እዮም ስለዚ ሃገራት ኸሊጅ ኦልሬዲ ኣብዚ ቦታ እዚ ኢንተረስት ናቶም ካብ ዘርእዩ ነዊሕ ገይሮም እዮም ኢማራት በሎ ስዑድያ በሎ ቀጠር በሎ ካልኦት ቱርክ በሎ ብንያው ግብፂ በሎ ኣብዚ ቦታ እዚ ዘሎ ረብሓ ናይ ወሽመጥ ሕርሙዝ ካብኡ ንላዕሊ ባብኤል መንደብ ኣገዳስነት ክህልዎ ከም ዝኽእል ፈሊጦም ብዙሕ ገይማት ክፃወቱ ፀኒሖም እዮም ስለዚ እዚ ሕጂ ድረኣናዮ ኣብ ወሽመጥ ሕርሙዝ ነቲ ዝነበረ ኣገዳስነት ናይ ባብኤል መንደብ መሊሱ ከም ዘጋህዶ ጥራይና ንርኢ ዘለና እዚ ከዓ ነቲ ውድድር ንኣብነት ኢራን ኢማራት ኣጋጢሞ ኣሎ ኣብ ወሽመጥ ሕርሙዝ ከቢድ ሓደጋ ገጢሞ ኣሎ ቀጠር ከምኡ እንታይ ክገብሩ እዮም ሰላም ተረኺቦም ኣብ ቀርኒ ኣፍሪካ ዘለዎም ፃዕሪ ከዕብዩ ከም ዝኽእሉ ምግማት የድሊ ይብላሉ ቢካዝ ንኢራን ክስዕርዋ ይክእሉን እዮም ፎር ሹር this is obvious ኢራን ክስዕርዋ ንኢራን ከዳኽምዋ ዝኽእሉ ሓይሊ ይኮኑን ሕጂ ኣሜሪካ እውን ኣይከኣለቶን እሱ እንታይ ግን ክገብሩ እዮም ካብ ኢራን ብፓይፕላይን ድዩ ብገለመለ መዋፅኦ ክደልዩ ክፍትን እዮም የግዳስ ምናልባት ኣብ ቀርኒ ኣፍሪካ ዕድል ተረኺብና ክንፍትን ኢና ዝብል ዘረባ ድማ ክመፅእ እዩ ስለዚ እዚ ጉዳይ እዚ እውን ሕጂ ዳግማይ ግምት ክግበረሉ ዘለዎ እዩ ብርግፅ እቲ ኩናት ከይተወደየ ቁስሎም ከይሓወየ ናብ ካልእ ኩናት ናይ ኤርትራ ክመፅኦም ክትብል ኣይትኽእልኒ ኢኻ እዚ እሳቶም ዝብልዎ ዘለዉ እዮም ብግምጣል ናይ ባዕሊ ኤርትራ እንታይ ትገምጋም ድሕሪ ኢልካ ኣብዪ ኣሕመድ ዕላማታቱ ንፁር እዩ ንሕና ከማን ፈሊጥና ኣለና ግደፍ ሻዕብያ ኣይኮነን እንታይ ክገብር ከም ዝደሊ ዘሎ እንታይ ተልእኾ ተዋሂቦ ከም ዘሎ እንታይ ምዃኑ ዕላሙ ፈሊጦም ኣለዉ ስለዚ ከይቀደመካ ክትቅድማ ኣለካ እዩ ከይቀደመካ ክትቅድማ ኣለካ ድማ ኣበይና ርኢናዮ ቅድሚ እዚ ኩሉ ከይተጋነነ ፅምዶ ዝበሃል መፅኡ ፅምዶ ዝበሃል ድሕሪ ውዕል ፕሪቶርያ ዝተበገሰ ምዃኑ ባዕሎም ብልፅግና ይነግሩና ኣለዉ ሕጂ ተረዲቦምና እቲ ፅምዶ ድማ ኣብዪ ኣሕመድ ዕላማታቱ ፈሊጥካ መጀመርያ ኣብ ኣእምሩ ክትኣቱ ክትክእል ኣለካ ከምኡ ድማ ኣብ ውሽጢ ኣቲኻ ክወፆ ዘይክእል ሽግር ክትፈጥረሉ ክትክእል ኣለካ ነታ ናይ ፅምዶ ኩነታት ሕጂ ተረዲኣቶ ብልፅግና ተረዲኣቶ ጥራይ ዘይኮነሲ ናይ ህላዊ ፈተና መፅኣቶ ከም ዘላ ተረዲዎ ኣሎ and everything ኩሉ እቲ ዝብልዎ ዘለዉ ናብ ፅምዶ ዘተኮረ እዩ ኣብዚ እዋን እዚ ላይክ መዓልታዊ ክንደይ ሓተታ እየ መኽብለኩም ቁፅሪ ዘይብሉ ሓተታ ብዛዕባ ናይቲ ፅምዶ ከምዶ ጥራይ ክብሉ እዮም ዝውዕሉ ዘሎ ስለዚ እዚ ጉዳይ እዚ ኣጠሓይስካ ክትሪኦ ከለካ ቀሊል ዘይኮነ ፈተና ገጢሞም ከም ዘሎ ኢኻ ክትግምት ትኽእል ሓንቲ ካብቲ ክበኩም ዝደሊ this is ኣብዚ ብዛዕባ ምዝ ናይ ህወሓት ኣተሓሒዞም ድበዝሒ ፅልዋናቶም ፅምዶ ከም ዝገብሮ ዘሎ ገይሮም እዮም ዝገብሩ ዘሎ ብፍላይ ነዚ ህወሓት ተኣጊድዎ ዘሎ የትግራይ ክልልና ህዝብ እንደሌላው የኢትዮጵያ አካባቢ የተረጋጋ ኑሮና ልማት ይፈልጋል ሁሌም ከጦርነት አዙሪት ወጥቶ ፊቱን ወደ ሰላም ባቂው ህዝብ በጦርነት ማግስት ምክንያቱም እነዚህ ጥቂት ግለ ህዝቡ ጭምር ለውጭ ኃይል አስቸኳይ ስለዚህ የፌደራል መንግስት ላይ እያገኘች ያለውን እድገት እንደ ይህ ቡድን ላይ የሚጠል ጥሩ የሚያገኙበት ይህ ነገር ጠንሰኳይ መፍቀስ እያደረገ ንቃቄ እየተንቀሳቀሰ ኣይረኸብኳን ኣብዚ ኣብ ነፍሲ ወከፍ ዝዛረብዎ ዘለዉ ግድን ነቲ ፅምዶ ናይ ኤርትራ ክእትዎ ኣሎም ኣይዶን ኣበዩ there was this logo ናይ ኣወል ስዒድ በቃ خلاص ንልኩም ኣብዚ everything they do everything they say እዚ ስእልታት እዚ ሃገራዊ ቴሌቭዥን እዚ ስለዚ ንዑ ኢኻ ከም ትሪእዎ ዘለኹም መፁና በሚል ከኢትዮጵያ ታሪካዊ ጠላቶች ጋር ኣብዚ ድማ እቲ ናይ ፖርት ሱዳን ስእልታት እዚ ልክዕ ከምዚ ኣልቡም ናይ ስድራ ቤቶም ዝመስል ንጉሆም ሸትን ቡ ገይሮም እዮም ዝፍክሩን ንዑ እዮም ከም መጎሳጎሲ ናይ ፖለቲካ ተጠቂሞምሉ ዘለዉ እንታይ ዘርእየካ እዚ ፅምዶ ዝበሃል ንዓና ንጥፋትና ዝመፀ ነገር እዩ ነዚ ፅምዶ ድማ ከም ቀንዲ ፀላኢ ጌርና ርኢና እንተተኻኢሉ ከማን ንፅምዶ ከም ምክንያት ተጠቂምና ናብ ኩናት ክንከይድ ኣለና እዮም ዝብሉ ዘለዉ ስለዚ everything about ፅምዶ ተቐዳመይትል ከምዚ ባሕሪ ዝብልዎ ዝነበሩ ንኩናት ከኣትዉ ድማ ድርበፅሉ ዝነበሩ ሕጂ እቲ ባሕሪ ብሰላማዊ እዮም ዝብሉ ብኩናት ዝብል ዘረባ ገዲፎም እዮም ኣትሊስት ኣጉዲሎም እዮም
يقبصحنا يقلقل امبر بكينات بحيلنا كنملسو ኢና ገለ ዝብል ተሪፊሱ ستيل تاني بحر جندا بزبرت መንገዲ ትቀፅል ኣላ ግን ነዚ ናይ ኣሜሪካ ገይሩሎም ዘሎ ኣብ ልዕሊ ህወሓት ገይርዎ ዘሎ ሓንቲ ብእንግሊሽ ዝገበርዋ ቪድዮ ከመይ ገይሮም ሻዕብያ ከተሓዝዋ ይደልይኹም ዘለዉ has officially imposed visa restrictions on former TPLF extremist leaders and their immediate families, announced by U.S. Secretary of State Marco Rubio. This ban targets individuals undermining peace in Tigray by violating the Pretoria Agreement. Washington made it clear they stand firmly with peace-loving people of Ethiopia. Following this decision, former Tigray Interim Administration President Getachew Reda weighed on the significance of this move. Getachew stated that the weight of this action lies in Washington, placing total accountability for the new tensions on the faction led by Dr. Debretsion ገብረሚካኤል. He added that the decision serves as a clear warning to external forces cooperating with this group, including Isaias Afwerki's regime. What impact will this ከም ትሪእዎም ዘለኹም ዘይተገዛእና ናይ ኣፍሪቃ ሓበንዶ ጀነፍሪዶ እናበሉ ዝፍክሩ ሃገር ክንዲ ገለ ኸውን ሃገር 130 ሚሊዮን ህዝቢ ለና ዝብሉ ለመንቲ ምዃኖም በዚ ክትፈልጥ ኣሜሪካ ሓንቲ ወረቐት ጽሒፋ ኢሎም ትንጭሕ ኢሎም እዮም ተሓጒሶም ዘለዉ እቲ ናቶም ቀንዲ ወሃብ ቃል ኮይኑ ዘሎ ጌታቸው ረዳ ድማ እዚ ሓደ ጽቡቕ ዝኾነ መጠንቀቕታ እዩ ንህወሓት ጥራይ ዘይኮነ ድማ እቶም ንህወሓት ዝሕግዙ ዘለዉ ሓይልታት ከም በዓል ሻዕብያን ፕሬዚደንት ኢሳያስን ዝኣመሰሉ እውን መጠንቀቕታ ተዋሂብዎም ዘሎ እዮም ዝብሉ ዘለዉ ሪሊ ሻዕብያ መንግስቲ ኤርትራ ኣብዚ ጉዳይ ናትኩም ህወሓት ዝገብሮ ዘሎ መኻኑ ህወሓት ትገብርዎ ዘለኹም ፀገማት ኣብ ግምት ኢኻ ትኸድዎ ዘለኹም ኩነታት ኣብ ግምት ኢኻ ናብ ሻዕብያ ክበፅሕ ዝኽእል ፀገም ኣሎ ማለት ድዩ ኣብዚ I don't think so. Not only me, أنا ترى يكون كم زي مثلاً بزحات إثيوبيا react تجبروا له زي قداي زي بنسقنا كنا منتاي فحفحت يلهم زلوا بحركاسي هو حت أبزون سمعوات BBC ونا يمنسك مخانون خطفلتوا ناس قداي زي سلام قبل عليزي زرقو أخررتي مرحتي حوحات إقلا فيزا أغميت الله إذا قداينا يكروا أبالات سزرا أخررتي مرحتي حوحاتن أتي أبل تقراي زلو كلولا في التحكي ركب زسرحو زلو ويدما تحابابرتين زخونو والك أساباتن إلا مازقابرا كم زخونيو منغستا أمريكا فليتو زي زهلو ترقم انتايو لايون تقاب نبوليتيكا إثيوبيا نزكتاتل ممهر يونيفرسيتي كالغاري بروفيسور ጌታቸው አሰፋ አዘራሪ ባቶላ ኣብዚ ዝቀፅሉ 3 መዓልትታት ዝሰሉስ ወይ ረቡዕ ናብ መቐለ ዝኸድ ናይ ኣሜሪካ ልኡኽ ኣሎ እቲ ልኡኽ ምናልባት ቅድሚ እዚ ዝሓተቶ ይኹን ሓደሽቲ ሕቶታት እውን ሓደሽቲ ድፊታት እውን ሒዙ ክኾን ይኽእል እዩ ልኸድ ኣብኡ ቀር ከሎ ምስ ከዛርቦም ነቶም ፖለቲካዊ ይኹን ወታደራዊ መላሕቲ ከዛርብ ከሎ መንገዲ ዝፀርግ ገይረ ተረድዮ ሓደ እቲ ግዚኡ ዝወፀሉ ግዜ ክሕሰብ ከሎ ካልኣይ ድማ ምናልባት ካብቲ ዝተገለፀ ስምዒት ተጠቐሰን ግን ብቕፅል ኣኽረርቲ ተባሂሎም ዝተጠቐሱ ምስቲ ውድብ ወይ ምስቲ መሪሕነት ብሓፈሻ ዘኮነስ ምስ ተወሰኑ ሰባት እዩ ኢሉ ምናልባት ቅድሚ እቲ ጉዕዞ ነቶም አይደንቲፋይ ዝተገበሩ ዝተፈላለዩ ሰባት መስመር ንምትሓዝ ገይረ ወሲደ እዮም ግን ካብ ቪዛ ንላዕሊ ክኸድ ዝኽእል ዕድል እውን ይህልዎ ይኾን ኢለ ንግምት እንታይ ዓይነት ዲፕሎማስያዊ ትርጉም ክህልዎ ክእል ሓፈሻ ናይቲ ቀጠና ክትሪኦ ከለኺ ምናልባት ምስ ኣዲስ ኣበባ ተተሓሒዙ ኣሜሪካ ትደልዮም ካን ሓባን ዘለዎ ኩነታት እውን ክኾን ይኽእል እዩ ካብኡ ምናልባት ድማ ኣብቲ ምስ ዓለም ለኸ ርክብ ክራኸቦ ትግራይ ከም ዓደ ኣይኮነን ዘፍቲ ዘለዎ ኩነታት ኮይኑ ንኣዲስ ኣበባ ዘሎ መንግስቲ ምስ መረፃ ምክያድ እውን ምስ ምውዳእ እውን ካልኦት ዝትለሙ ነገራት ርክባት ይህሉ ይኾኑና ንኡ ብኣራት ኪሎ ወይ ብኣዲስ ኣበባ ዘሎ መንግስቲ ዝቐረበ ሕቶታት እውን ክህሉ ይኽእል እዮም እዚኣቶም ግን ንፈልጦም ሓደ ካብ እዚ ንዝረረበላ ሰዓት ካብ ሕወሓት እውን ዝተዋሃበ መግለፂ ዘሎ ይመስለኒ ካብቶም ኣባላት መሪሕነት ብውልቆም ካብ ዝፀፍዎ ወፃኢ ማለት እዩ ምስ ዓለም ለኸ ርክብ ምስ ዋላ ናይ ግብፂ ኣብዚ ሰሙን እዚ ኣብ G7 ናይ ኣሜሪካን ፕሬዚደንት ምርኻብ እውን ክነተሓዞ ንኽእል ኢና ግን ለኣይቲ ዋና መልእኽቲ ትመስለኒ ንመቐለ ብኣካል ከይዶም ክረኽብዎ ከለዉ ዘመሓላልፍዎ ኣብኡ ዝደልይዎ ውፅኢት ክመፀሎም ኣብቲ ዝርርብ ዝደልይዎ ውፅኢት ክመፀሎም መንገዲ መፅረጊ ገይረ ወሲደ እዚ እገዳ ኣሜሪካ ምስ መንግስቲ ፌደራል ከም ዝወገነ ዘርኢ ድዩ ወይስ እቲ መስርሕ ሰላም ተግባራዊ ንምግባር ካብ ዘሎ ድሌት እዚ እንተዳ ኮይኑ እቲ ስምምዕ ሙሉእ ብሙሉእ ተግባራዊ ክኸውን ንምንታይ ብኩሉም ኣካላት ሰቕጢ ዘይተገበረ ናይ ኣሜሪካ
عدي تعرفوا سخونة مجتمع على عدي يكون رفعوا يزقدم أنا خنربح لمن صعيدنا بزي منهم قبل ملسي كنا عوت نقل ندلو من كسوينا قريفنا تقصنا زبل يا ووزعته وعيز مثلا سلازي عبزينا البريتوريا سم بحكيت عبد البسيطنا بسبب من قصدي خلوا مستقلتون مس تي زي كهت سمعنا قرات خرعها خلوا مالت بزي مالت عبتنا المقالة ብሓፈሻ ከም ትሪእዎ ዘለኹም እቲ ገምጋም ናይቲ ዝካየድ ዘሎ ኩነታት ብኩሉ ዝረአ ዘሎ እዚ ብወገን እቲ ብቢቢሲ ዝቐረበ ክኸውን ከሎ ፕሮፌሰር መሐመድ ሓሰን ዝሃቦ መረዳእታ ንርአ መንግስት የውጭ ጉዳይ መስሪያ ቤት በአንዳንድ የህወሓት ባለስልጣናት ላይ የቪዛ ማዕቀብ ጥሏል። ምክንያቱ ደግሞ አካባቢው ወደ ጦርነት ሊገባ ይችላል። በዚህም የህወሓት ሰዎች የተጀመረውን የተለያዩ ጥረቶችን በማደናቀፍ ወደ ጦርነት ሊገቡ የሚችሉበት ሁኔታ እንዳለ መረጃው አለን ብለው ነው እንግዲህ በህወሓት ሰዎች ላይ ብቻ ማዕቀብ የጣሉት። እስቲ ይህንን መረጃ እንዴት አየኸው? አሜሪካም ከህወሓት ጋር በተደጋጋሚ ስትደግፍ የነበረች ያለቀለትን የህወሓትን አመራር እንዲተርፍ በማድረግ በህይወት እንዲቆይ በማድረግ በብዙ ኢትዮጵያውያን ዘንድ ይሄ ታሪክ የሚታወስ እንደሆነ ይታወቃል። ዛሬ ግን በህወሓቶች ላይ ብቻ የቪዛ ማዕቀብ እንደተጣለ ነው ያሳወቀችው። ምን ማለት ይቻላል እዚህ ላይ? ብሓፈሻ ፕሮፌሰር መሐመድ ሓሰን ነዚ ጉዳይ እዚ እዚ ኣብ ልዕሊ ህወሓት ተገይሩ ዘሎ ስጉምቲ እንታይ ትርጉም ክህልዎ ይኽእል? ህወሓት ናይ ኣሜሪካ ቀንዲ መጋበሪ ኣብ ኢትዮጵያ ጥራይ ዘይኮነስ ኣብ ቀርኒ ኣፍሪቃ ወላ እውን ብኣፍሪቃ ደረጃ እውን ቀዳማይ ኤጀንት ናይ ኣሜሪካ ዝነበረ ኮይኑ ሎሚ ኣብዚ ደረጃ መብፅሖም ታሪካዊ ይንበዓሉ እዚ ታሪካዊ ፍጻመ እዩ። እዚ ጥራይ ዘይኮነ ድማ እዚ ተወሲኑ ዘሎ ስጉምቲ እንታይ ትርጉም ክህልዎ ይኽእል ንዝብል እዩ። ጥሩ። በመጀመሪያ ደረጃ እነዚህ ተባ የተደረገባቸው ሰዎች አዲስ አበባ መሄድ አይችሉም። ከዛም ተነስቶ እንግዲህ በረራው ኢንተርናሽናል በረራው የሚካሄደው ከአዲስ አበባ ነው፣ ከመቀሌ አይደለም። ከመቀሌ ተነስተው በየቦታ መሄድ አይችሉም። እንደሚመስለኝ ስቴት ዲፓርትመንት ተናገረን ለማለት ነው። ይህንን አየህ ምንድን ነው ፈርስትሬት ሊያደርጉት የሚፈልጉት? ይሄ አሁን ከትግራይ ከአማራ ከሌሎቹ ጋር የተፈጠረው ግንኙነት ይጠረጥራሉ። ይሄ የተፈጠረው ሁኔታ ምናልባት አዲስ አበባን መንግስት ትልቅ ስጋት ላይ ስለጣለው ለማስመሰል ያውም የምዕራቡ ሰዎች ይሄም አምባሳደሩ እንደነገረ ሕጂ ከም ትሪእዎ ዘለኹም ፕሮፌሰር መሐመድ ሓሰን ዝምልሶ ዘሎ መጀመርያ ኣብዚ መፅእ እዋናት ንፕሮፌሰር መሐመድ ሓሰን ኣብዚ ቻነል ክንዕድሞ ንፅዕር ኣለና። ከመይ ይመስለኩም? ክንደይ ከባኻትኩም ክትሪእዎ ትደልዩ? ኣብዚ ቻነል ክንዕድሞ እንተኽኢልና እስከ ናትኩም ፊድባክ ኣብ ኮሜንት ሴክሽን ግደፉለይ። ካብ ቀፂልና ነዚ ጉዳይ እዚ ነዚ ኢንተርናሽናል ኣካይዳ ክርዳእ ዝኽእል ፕሮፌሰር መሐመድ ሓሰን እንታይ ትርጉም ይክህልዎ ዝኽእል ኣሜሪካ እንታይ ንምግባር ብፍላይ ምስ ኤርትራ ዘሎ ዝምድና እውን ክርዳእ ዝኽእል ንሱ ስለ ዝኾነ እንታይ ከጋጥም ይኽእል ኣብ ፅምዶ እንታይ ከጋጥም ይኽእል ንዝብል ኩሉ ብመልክዕ ናይዚ ኤክስፐርት ክንሪኦ ከለና እንታይ እዩ ዝብል ዘሎ ሽፍቲንግ ኣላያንስ ኢን ዘ ኖርት ብሓፈሻ ኣሜሪካ ገለ ይገብር ኣለኹ ንምባል ዝተጠቀመትሉ እንተደይ ኮይኑ እዞም መራሕቲ ናይ ህወሓት ኣይኮነን ኣሜሪካ ክኸዱ ንኣዲስ ኣበባ ክኸዱ ዘይክእሉ መራሕቲ እዮም። ዝኾነ ኢንተርናሽናል ፍላይት ካብ ኣዲስ ኣበባ እዩ ዝግበር፣ ካብ መቐለ ኣይኮነን ዝግበር። ስለዚ ቪዛ ናይ ኣሜሪካ ካንስል ጌርካ ናይ ጌርካዮን ኣዲስ ኣበባ ክኣትዉ ዘይክእሉ ብኣዲስ ኣበባ ጌርኩም ንኣሜሪካ ክትከዱ ይትኽእሉን ኢኹም ምባል ንባዕሉ ትርጉም የብሉን። ምናልባት ብኤርትራ ወይ ብስዑድያ ገይሮም ናብ ኣሜሪካ ንኸይከዱ ድዩ ዝኽልከል ዘሎ? I don't know. This is going to be a different story. ካብኡ ቀፂሉ እቲ ትርጉም ናቱ ሱፐርፊሻል ንኸምስሉ ዝገበርዎ እዩ። ክሳዕ ክንዱ ዝኾነ ይኹን ፖለቲካዊ ለውጢ ከምፅእ ዝኽእል እዩ ዝብል ገምጋም ኣሜሪካ እውን የብላን ካልኦት ተዓዘብቲ እውን የብሎምን እዩ ዝብል ዘሎ። ኣነ እውን ገምጋም ናተይ በታ ትሕቲ ዓቕመይ ኣብኣ የበፂሐ ነይረ። የተጠናከሩበትና አንድ አለ ካልእ እንታይ ዝብል ዘሎ ሽፍቲንግ ኣላያንስ ቢትዊን ዘ ኖርት እቲ ኣብ ሰሜን ዝግበር ዘሎ ለውጢ ናይ ኣሰላልፋ እውን ዓብዪ ኣገዳስነት ዘለዎ ብፍላይ ንፅምዶ ዝምልከት ክልተ ካልኦት ኤክስፐርት ዝብልዎ ዘሎ እቲ ብልፅግና ዘዕብዶ ዘሎ ኩነታት እውን ክንርኢ ኢና። ምክንያቱ ኣሜሪካ እውን ናታ ኢንተረስት ኣቐዲማ ትጎይ ስለ ዘላ እቲ ረብሓ ናታ ንኸተውሕዝ ትገብሮ ዘላ ኣካይዳ ንብልፅግና ካልእ ሽግር ሒዙሉ ይመፅእ ከም ዘሎ እዮም ዝብሉ ዘሎ። ፌለር ኦፍ ኣብይ ኣሕመድ's triangular policy, the federal government's long-standing strategy of exploiting land disputes to keep the Amhara-Tigray relations divided, located in a conflict. ሓደ ካብቲ ኣብይ ኣሕመድ ዝኽተሎ ዝነበረ በቲ ናይ መሬትን ገለ እናበለ ንኣምሓራ ንተጋሩ ንሓትዶም ካብ ባልዖም ዝሓስቦ ዝነበረ ንሱ ፈሺልዎ ኣሎ። ኣብዚ እዋን እዚ ሓደ ካብቲ ንፅምዶ ኣዝዩ ኣፍሪሂዎ ዘሎ እውን ካብኡ ዝብገስ ይብል ኣሎ። ህዝቢ ናይ ሰሜን ነቲ ኩነታት ተረዲእዎ ሓድነቶም እናሓየሉ ክመፁ ስለ ዝፍትኑ ዘለዉ እዩ።
ስለዚ መብዛሕቶም ሓይልታት ኣብ ሰሜን ዘለዉ ደሞ ኣብ ካልእ ዘለውን ፀላእዮም ናላለዩን ናብ ፀላእዮም ከተኩሩ ይሓስቡ ስለ ዘለውን እዩ ኣብይ ኣሕመድ ድማ ንኩሉ ፀገም ብወታደራዊ ዓይኒ ጥራይ ክፈትሖ እዩ ዝደሊ ፀገም ድማ እቲ ወታደራዊ ዓቕምናቱ እውን መፍትሒ ክኾነ ይከኣልን ኣሎ ስለዚ following the failure of his political maneuvers and the fraying of the Pretoria Agreement, Abiy Ahmed has reportedly resorted to military provocation. ስለዚ ወታደራዊ ምፍርራህን ካልእን ተቐንዲ መፍትሒ ናይቲ ዘሎ ኩነታት ገይሩ ይወሲድዎ ዘሎ ብኡ ከዋፅኦ ድያ ይወፅኦን ካላርሱ ኮይኑ ብፍላይ ድማ ተን ድሮናት ዝበሃላ ሓደ ካብቲ ዝያዳ ዝጥቀመሉ ዘሎ እዩ and በዚ ንሪኦ ዘለና ኩነታት ብዙሓት ከም ዝግምግምዎ ዘሎ ናብ ዘይተደለየ ኩናት ንምእታው ዘሎ ተኽእሎ ዓብዩ ናይ ህወሓት መራሕቲ ድማ ዝመፅኦም ዘሎ ኣብ ቅድሚኦም ሓደ ነገር ንፁር እዩ ዘሎ ምክንያቱ ኣብይ ኣሕመድ ኣብ ገለ ክፋል ማእስ ከም ዝበላ ዝያዝ ከስምዕዋ ለምሳሌ መንግስትን ማፍረስ 4 ኪሎ መያዝ ይላሉ ከዛስ ማፍረስ እሺ አንድ ነገር ነው ከፈረሰ በኋላስ ምንም ሀሳብ የለም ደርግ መጣ ከሻለቃ አመራር በላይ የሆኑትን በሙሉ አባረረ ታውቃላችሁ ከሻለቃ በላይ ግፈኛ ነው አለ እኔ ያኔ ቢኖር ተባረረ ነበር ኮሎኔል ስለሆንኩ ማለት ነው ኢሰፓ ብቻ ነው ፓርቲ አለ እዚ ድማ ነዳይ ናይ ልቡ ይዛረብ ከም ዝብልዎ ዘይትተርፎም ምዃና ፈሊጡ ድዩ ብዛዕባ ስልጣን ምግዳፍ እዩ ዝዛረብ ዘሎ ኩላቶም ነታ 4 ኪሎ ንክቋፀሩ እዮም ዝሓስቡ ድሕሪኡ ግን ፕላን የብሎምን ይብሉ ኣይ ሳኸማን ፕላን ሃልይካ እዩ ትሕቶ መጀመርያ ብኢትዮጵያ ፖለቲካዊ ዕልዋ ጌርካ ስልጣን ምጭባጥ ማለት ልሙድ ፖለቲካዊ መስርሕ ናይ ኢትዮጵያ እዩ ኣብ ኢትዮጵያ ብዲሞክራሲ ዝተሰጋገረ ወይ ብሰላማዊ መንገዲ ዝተሰጋገረ እቲ ሃይለማርያም ጥራይ ዝሃቦ እዩ ነይሩ ነዚ ዝገደፈሉ ቦታ ሳጥራያ ነይራ ኣብዲኻኒ ካልእ ኩሉ ብሓይሊ እዩ ስልጣን ምስግጋር ናይ ኢትዮጵያ ብሓይሊ እዩ እጂ ኣከሙ መድረክ ኮይኑ ዝዛረቦ ዘሎ ናብ ስልጣን መፅኦም መንግስቲ ሃይለማርያም ስልጣን ምስ ሓዘ ንኩሎም ወታደራውያን ሓለፍቲ ሓደጋዮም ኢሉ ቀቲልዎም ነይሩ ወይ ኣልይዎም ነይሩ ገልታት እዩ ዝብል ዘሎ ብሓፈሻ ኑዛዜ ዝመስል ዘረባ እዩ እቶም ካልኦት ግን ኮሎ ገና እዚ ነገር እዚ ከይመፀ ብዛዕባ እቲ ስልጣን ክግበር ዝኽእል ኩነታት ብዙሕ ዝርርብ እዩ ዝካየድ ዘሎ ብፍላይ ሓደ ካብቲ ብተደጋጋሚ ዝዝረብ ዘሎ ኣብይ ኣሕመድ ድሕሪ እዚ ምርጫ ናበይ ገፁ ክኸይድ ይኽእል ዝብል ሓንቲ ኣገዳሲት ኣርቲክል ወፅያ ነይራ እንዳሪዝ ሓደ ካብቲ ብዙሕ ሰብ ዝፅበዮ ዘሎ እዚ ሰብ እዚ ድሕሪ እዚ ምርጫ እንታይ ክገብር ይኽእል ይኸውን እንታይ ኦፕሽንስ ክጥቀም ይኽእል ይኸውን ወይ እውን እንታይ ክኸውን ይኽእል እቲ ቀዳምነታት ናቱ ቢካዝ at the end of the day ta ስልጣን ፈትዩ ኻዲኻ ፀሊኻ ዲኻ ta ስልጣን ክረኽባ እዩ ድሕሪ እዛ ስልጣን ግን እንታይ እዩ ክገብር what is going to be ናቱ ስትራቴጂ ናበይ ገፁ ክቕፅል እዩ እንታይ ክገብር እዩ ብፍላይ ድማ ንሕና ከም ሃገር ማለት እዩ እዚ ሰብኣይ እዚ ንዓና ብኸመይ ክፀልወና እዩ ኩነታት ናቱ እንታይ ክኸውን ክንሓስብ ናይ ግድን እዩ so one of them is I had this ሓንቲ article ነይራትኒ I'm just looking for it and ባዕላ ትፈልጥ ኣብዘላ ንዓ እሳ ይመስለኒ ግን maybe there is another one ziask raya ziadhan abzi kam trigo ዘለኹም ta article ካበያ ወፅያ ዘላ ኣብዚ ትሪኦ ዘለኹም ሚድል ኢስት ፎረም ዝበሃል ያውፅይዎ ሶ ኢትዮጵያ ድሕሪ ምርጫ ኣብይ ኣሕመድ ስልጣን ተቐቢሉ ናበይ ገፁ ክኸይድ ይኽእል ይኸውን ንዝብል ኣናላይዝ ክገብሩ ከለዉ እዮም ቀዳማይ ብትብልፅግና ብዓብይ ነጥቢ እዩ ተዓዊቱ ዘሎ ዝብልዎ ዘሎ ዝኸፍሉጥ እዩ ነይሩ ከይተወዳደረ ከሎሲ ፍሉጥ እዩ ነይሩ ሶ እንታይ ክገብር ይኽእል ማለት እዩ ብዓቢ ድምፂ ተዓዊተ ክብል ከሎሲ ነቲ ኣጀንዳታት ንሱ ዝሓስቦ ዘሎሲ ማንዴት ተዋሂብኒ እቲ ህዝቢሲ ነዚ ክገብረሉ እዩ ብሰፊሕ መሪፅኒ ኢሉ እዩ ክምጉት ክፍትን ኣብ ዓለም ደረጃ እዮም ዝብሉ ዘሎ ብሰፊሕ ብልፅግና ክምረፅ ከሎ ነቲ ሒዘዮ ዘለኹ ኣጀንዳታት ስለ ዝፈተውዎ እዩ ኣብነት ኣብቲ ገባሕር ዝብል ማለት እዩ ህዝቢ ኢትዮጵያ ስለ ዝደገፎ እዩ መሪፅኒ ክብል እዩ ኣብ ካልእ ከምኡ እዮም ዝብሉ ዶናልድ ትራምፕ ብላንድ ስላይድ ብዓቢ ደረጃ ክመርፁ ንከሎ ህዝቢ ኣሜሪካ ቦጋቢሊን ከምኡ ዝብል ኩሉ እቲ ኣጀንዳ ናተይ ስለ ዝፈተውዎ እዩ ዝብል እዚ ዝገበርኩ እንተገበርኩ ንዑ ክገብር እየ መሪፆምኒ ንምባል እዩ ብልፅግና ድማ ንዓ ክጥቀመላ ከም ዝኽእል እዮም ዘንፍቱ ዘለዉ his domestic power ስለዚ moves from an old cautious era to an assertive and autonomous foreign policy ስለዚ ኣብዚ ሕጂ ዝኣትዎ ዘሎ መድረክ ካብ ጥንቁቕ ዝኾነ መንገዲ ኣካይዳ ናይቲ ወፃኢ ፖሊሲ ናቱ
ኣብ assertive ማለት ሓይሊ ዝጥቀም ኣጀንዳታቱ ንምጥቃም ንምብፃሕ ኩሉ ዘድልዮ መንገዲ ክኽተል ዝኽእል ማለት እዩ ናብኡ ከም ዓይነት ፖሊሲ ከምኡ ድማ ኣውቶኖመስ ተዘዋሪ ናይ ኣሜሪካ ወይ ካልእ ከይኮነ ብናቱ መንገዲ ክኸይድ ዝኽእል ዚኣስ ቦግ ኣቢሎም እዮም ርእሱስ ክኸይድ ኣይክእልኒ outlook expect Ethiopia to be more dominant proactive player in the Red Sea and the Horn of Africa ዝኻ እንታይ ክንፅበ ንኽእል ካብ ኢትዮጵያ ዝብሉ ድማ ኢትዮጵያ ሓያል ዝኾነ ፅልዋ ክገብር ክፍትን ኣብቲ ዞባ ከምኡ ድማ ኣብቲ ናይ ቀይሕ ባሕሪ ፕሮኣክቲቭ ማለት ንጡፍ ዝኾነ ምንቅስቃሳት ክገብር ክፍትን እዩ ኣብቲ ጉዳይቲ ኣብ ቀርኒ ኣፍሪካ እውን እንትኾነ ብዙሕ ተራ ክፃወት ክፍትን ምዃኑ እዩ ዝንገር ዘሎ ስለዚ እዚ ምዃኑ ተፈሊጥካ እቲ ኩነታት ብሪጅናል ሴኪሪቲ ክረአ ከሎ ኣብይ ኣሕመድ ዝገነቢ እቲ ዝዓበየ ሓደጋ ክኸውን ዝኽእል እዩ ኪ ስትራቴጂክ ፒለርስ ኢሎም ኣብዚ ገይሮሞ ዘለዉ ማሪታይም ኣክሰስ ሃረካቡ intense focus on gaining Red Sea access to reduce reliance on Djibouti involve strategic deals with Somaliland. ሓደ ካብቲ ቀንዲ ኣጀንዳ ናቱ ክኸውን ዝኽእል ጉዳይ ናይ ኣፍደገ ባሕሪ ዝብል እዩ እዚ ድማ ብዝፀሓቐ መንገዲ ናይ ኣፍደገ ባሕሪ መንገዲ ንምርካብ ቀይሕ ባሕሪ እዮም ዝብሉ ዘሎ ኣፍደገ ባሕሪ ዘይኮነስ ቀይሕ ባሕሪ ሶማሊላንድ ቀይሕ ባሕሪ ከም ዘይኮነ ይፈልጡ እዮም but they always mix these things ከም stupid ዝኾኑ ሰባት ኮይኖም but the agenda is always clear Somaliland is spot ስለ ዝኾነ ክጠቕሳ ኣለካ ቀይሕ ባሕሪ ምባል ግን ኩሉ ግዜ ናብ ኤርትራ ንክትገብሮ ኤርትራ ከይረቑሕካ ክትሓሚ ክጠቕመካ ዝኽእል ዝበልዎ ነገር ንምፍፃም እዩ ስለዚ this is going to be another thing ብዙሕ ጥንቃቐ ከድልዮ ዝኽእል ካልእ strategic balancing ይብሉ maintaining a multi-aligned approach by balancing ties with UAE ካልእ maintaining a multi-aligned approach by balancing ties with UAE finance Israel tech security and Turkey military counterweight ስለዚ ምስ ብዙሓት ሃገራት ድማ ክሰርሕ ክፍትን ከም ዝኾነ እዮም ዝነግሩ ዘለዉ መን እዮም እዞም ብዙሓት ሃገራት ምስ ቱርኪ ምስ ኢማራት ገንዘብ ንኽረክብ ማለት እዩ ምስ እስራኤል ቴክኖሎጂን ሴኪሪቲን ንኽረክብ ከምኡ ድማ ምስ ቱርኪ ድሮናትን ካልእን ንኽገዝእ ክጥቀም ምዃኑ እዚ ሕጂ ከመይ ጌርካ እዩ ግን ይኸውን ኢኻ ምስ እስራኤል ይሰርሕ ምስ ቱርኪ ይሰርሕ እስራኤልን ቱርኪን ይሰማምዑን እዮም ግን ምስ ክልቲኦም ይሰርሕ ምስ ኢማራት ይሰርሕ ምስ ኩላቶም ንኩላቶም ከተኣናግድ ከም ዝኽእል እዮም ዝነግሩ ዘለዉ ዘገርሙን ኣይኮነን ምክንያቱ ራሽያን ኣሜሪካን ቻይናን ሰለስቲኦም ብሓደ ዝሕግዝዎ መንግስቲ ኣብ ኢትዮጵያ ጥራይ ዘሎ ስለዚ ሓገዝ ውሒድዎ ይፈልጥን ይኩሉ ግዜ ንዝተዋህበካ ሓገዝ ንምንታይ ቁም ነገር ትጥቀመሉ እዩ ትፀገሞም መብዛሕትኡ ግዜ እምበር ካልእ the Nile conflict እቲ ጉዳይ ናይ ኒልካ permanent tension with Egypt over the GERD that persists elections won't change this reactive rivalry ስለዚ ናይ ግብፅን ናይ ኢትዮጵያን ውድድር ድማ ድሕሪ ምርጫ ይኹን ቅድሚ ምርጫ ኩሉ ግዜ ብብርቱዕ ደረጃ ክቕፅል እዩ ኣብዚያ ክጠቕስዋ ዘይደልዩ ግን ንኣቢ ከተዓባብዩ ስለ ዝደልዩ እምበር ግብፂ ዝለዓለ ፀብለልትነት ሒዛ ስለ ዘላ ኣብ G7 ክዕደም ዘይምኻሉ ኣብ ዓበይቲ ፕላትፎርምስ ድማ እናተነፀለ ይኸይድ ምህላው ዲፕሎማቲካሊ ዝኸሰረ ሰብ ምዃኑ እዩ ዝነገር ግን ስቲል ኢትዮጵያ ድማ በቲ ሕብረት ኣፍሪካ እቲ ሃገር እቲ ኮንቲነንት እናዕበየ ዝኸይድ ዘሎ ሕብረት ኣፍሪካ ዝለዓለ ኣተኩሮ እዩ ዝረክብ ዘሎ ኣፍሪካ ብህዝቢ እናበዝሐ ፀጋታቱ ኣገዳስነት ኣብ ዘለወሉ መብዛሕቲ ነገራት ምስ ሕብረት ኣፍሪካ ዲፕሎማሲ ክገብራ ይደልያ unfortunately ድማ እቲ ሕብረት ኣፍሪካ ኣዲስ ኣበባ ስለ ዘሎ ኣቓልቦ ንምርካብ ዘሎ ተኽእሎ ዓብዩ focus on containing spillovers from Sudan civil war and managing a dual track relationship with Somalia and Somaliland ከምኡ ድማ ካብ ሱዳን ክመፅእ ዝኽእል ሓደጋ ንምምካት ክፍትን እዩ ብካልእ ድማ ክልተ ዓይነት ድወጆክ ወይ ካብ ብክልተ መንገዲ ክፃወት እዩ ምስ ሶማልያ ምስ ሶማሊላንድ ምስ ክልቲኦም ርክብ እናገበረ ክፃወት ክፍትን ያበው ይብሉ ኣለዉ ካልእ ሪጅናል ኢምፓክት ሱዳን ኢትዮጵያ acts as a mediator ቦግ ኣቢልኩ ኣብ ጉዳይ ናይ ሱዳን ከም ሸምጋሊት ኣካል ወይ ማእከላይ ኣካል ኮይኖም እዮም ዝፃወቱ ይብሉ ኣለዉ ኤግዛክትሊ እቲ ሚድያ ንኢትዮጵያ ንምትዕብባይ ዝግበር ምዃኑ ትፈልጥ ማለት እዩ ሬድ ሲ Addis Ababa is positioning itself as a permanent maritime power causing frictions with Eritrea and Egypt ብልፅግናን ኣብይ ኣሕመድን ንነፍሱ ከም ናይ ባሕሪ ሓይሊ ክኸውን ስለ ዝደሊ ዘሎ ቀዋሚ ናይ ባሕሪ ሓይሊ ክኸውን ስለ ዝደሊ ዘሎ ምስ ኤርትራን ግብፅን ከቢድ ወጥሪ ክህልዎ እዩ ቀፅልዎም እቲ ወጥሪ ናበይ ከም ዘብፅሓኩም ድማ ክንሪኦ ኢና ንብል ግሎባል መሰጅ ዋሽንግተን and the West must prepare for more independent less predictable Ethiopia that prioritizes its own regional እስታ ንሪኣ ዘለና ኢትዮጵያ ብልፅግናሲ 9 ዓመታዊት ሃገሩ ክቋፀር ዘይከኣል ሃገር እዮም ዝዛረቡ ዘለዉ ግን እቲ ጉዳይ ግን ካልእ ነገር ኮይኑ እዩ ዝቐርብ ዘሎ ኣብዚ ሓንቲ ብዚያ ፅብቕቲ ምስ ሓደ ክኢላ ዝገበራ ኢንተርቪው ከስማዓኩም እየ ብዛዕባ እዚ ጉዳይ እዚ ምክንያቱ ንሱ ዝብሎ ዘሎ ካልእ ኣሜሪካ ክትከዶ ትፍትን ዘላ ድማ ካልእ ስለ ዝኾነ ጀስምዕዋ ዝክእል
ሊገለጽ ይችላል። ትብብር የሚለው ያው ጽምዶ በትግራይና በኤርትራ መሃል ድንበር መሃል የማህበረሰብ ቅርርብን ለመፍጠር በሚል የተጀመረ ነው። እስካሁን የፖለቲካም ሆነ የወታደራዊ ልብስ ያለው ወይም ደግሞ አቋም አካሄድ ተልቆ ያለው እንዳልሆነ ይታወቃል። ያን ጽምዶ ነው የቋንቋ ልዩነት ካልሆነ በስተቀር የኢትዮጵያ ጽምዶ ብሎ መጥራትም ይቻላል ይህን ትብብር። ለማንኛውም ከአገዛዙ አንጻር እንዴት ይታያል? ከወዲሁ ፈርተዋል። እውነት ለመናገር ትልቁ የሰጉት ከዛ ተባብሮ ከመጡ ምን ይውጠናል ነው። በቅርቡ በጅጅጋ ባደረጉትም ስብሰባ ላይ የተናገሩት ይህንን ነው። እያንዳንዱ ክልል የራሱ ሚሊሻ አደራጅቶ ራሱን ይጠብቅ የሚልም ምናልባት ወደ እርስ በርስ ጦርነት እንታይ እዮም ዝብሉ ዘለው እቲ ጽምዶ ዝበሃል ክሳዕ ክንደይ ንብልፅግና ነቲ ሰራዊቱ ንኻልኡን ዓብዪ ረበሻ ፈጢሩሎም ከም ዘሎ ንምዃኑ ጽምዶ ድዩ ከም ዝገብሮም ዘሎ ወይስ ብነብሶም እዮም ዓቢዶም ዘሎ ክሳብ ትብል ዘብፅሕ ደረጃ እዩ ተበፅሑ ዘሎ እቲ ኩነታት እዮም ዝብሉ ዘሎ። ግን እንታይ እዩ እቲ ጉዳይ እዚ ወታደራዊ ሓለቓ ሻለቃ ማሞ ዝበሃል እዩ ነዚ ጉዳይ እዚ ክገልፆ ከሎ ፅቡቅ ተገላልፃ ይጥቀም ከስማዓኩም እንደ ማለት ነው። ትግርኛ ቋንቋ ነው ግን እነሱ ደግሞ ኢትዮጵያ ውስጥ ባሉ ተፋላሚ ወገኖች መካከል የሚደረግ ትብብር ነው። ትልቅ ስጋት መሆንም ያለበት የሆነውም እሱ ነው። ይሄ ጽምዶ የሚባለው ነገር ግን ኤርትራን፣ ሱዳንን እንደዚህ የሚለው ነገር ሁለቱ የተለያየ ነገር ነው። ኤርትራ፣ ሱዳን ወይም ሌላ ሀገር ወይም ኢጅፕት በኢትዮጵያ ጉዳይ እንታይ ይብል ኣሎ መሲልኩም ኣብቲ ከርየኩም ፀናኩ እቲ ጽምዶ ክብሉ ከለዉ ታሪካውያን ፀላእትና ኣንጻርና ዝገብርዎ ዘሎ ገለገለ እናበለ እንድዩ ዝዛረብ እቲ ብልፅግና እዚ ግን ዕሽነት ናይቲ ብልፅግና እዩ ዝገልፅ እዩ ዝብል ዘሎ። ምክንያቱ እቲ ጽምዶ ካብ ዝግብኦ ንላዕሊ ኣጋኒኖም ክጥቀምሉ እዮም ዝፍትኑ ዘሎ እምበር ትግርኛ ይትቃል ገለ ይብላ ኣሎ። ክልተ ዓይነት ጽምዶ እዩ ዘሎ። ንኣብነት ይብላ ኣሎ እቲ ሱዳን ኤርትራ ምስ ግብፂ ትገብሮ ዘላ፣ ኤርትራ ምስ ሱዳን ትገብሮ ዘላ፣ ሱዳን ምስ ግብፂ ትገብሮ ዘላ ሃገር ንሃገር ዝገብርዎ ዘለው እዚ ኣላያንስ እዩ ሽርክነት ኢሉ ምስ ጽምዶ ዘተሓዝ ነገር የብሉን ኢሉ ርእሱ ዘይርዎ ስለ ዘሎ ካብ ምሕር ፍሪ ዝተበገሰ እዩ እምበር ሃገራት ንረብሐን ኣቐዲመን ዝምድና ክገብራ ሱዳን ምስ ኤርትራ ርክብ ክትገብር፣ ሱዳን ምስ ግብፂ ርክብ ክትገብር፣ ኤርትራ ምስ ሱዳን ርክብ ክትገብር፣ ኤርትራ ምስ ግብፂ ሽርክነት ክትገብር እዚ ንዓታተን ዝምልከት እዩ። ናተን ኣላያንስ እዩ እዚ ናተን ረብሓታት ኣለወን ሃገራት እየን እዚአን ኢሉ ብልፅግና ካብ ምሕር ኣብ ፍሪ ዝኣተዎ ስለ ዝኾነ እዩ 10 ግዜ ብዛዕባ እዚ ጉዳይ እዚ ምኒን ክብል ዝውዕል ዘሎ ንዑ ደፍርሆ ዘሎ ኣብ ውሽጢ ኢትዮጵያ ዘለዉ ሓይልታት ይፀምዱ ስለ ዘለዉ እዩ ብናይ ደገ ሓይሊ ኣምሲሉ ፍርህ ክዘርእ ዝፍትን ዘሎ እምበር ፋኖ ኦላ ከምኡ ድማ ህወሓት ዝገብርዎ ዘሎ ኩነታት እዚ ትቐንዲ ናቱ ፍርህ ዘሎ እዚ ከዓ ክቕይሮ ዝኽእል ኩነታት እውን ኣይኮነን። ስለዚ ብናይ ደገ ሓይልታት ናይ ደገ ፀላእቲ ይመፁሉ ኣለዉ ገለ ኢሉ ክሸጦ ዝፍትን ዘሎ ነታ ውሽጡ ዝፍጠር ዘሎ ሽግር ንምሕባእ ዝገብሮ ዘሎ እዮም ዝብሉ ዘሎ። ስለዚ ሓደ ካብቲ ድማ ካብ ታሪክ ክንመሃርካ ክንፍትን ኣለና ብላ ኣሎ። ንኣብነት ደርጊ ክወድቕ ከሎ soldiers with 20-30 years of service lost everything። ስለዚ ደርጊ ክወድቕ ከሎ ወታደራት ናይ ደርጊ ዝነበሩ ናይ 20 ዓመት ናይ 30 ዓመት ተመክሮ ዝነበሮም ኣብቲ ሰራዊት ራይዶም እዮም ከይዶም ብዘይ ዝኾነ ይኹን መሰል ብዘይ ዝኾነ ይኹን ጥሮታ ብዘይ ዝኾነ ይኹን So the speaker warns current soldiers that if the regime falls violently, they face a similar or worse fate. እንድሕሪቶም ሰራዊት ምስ ብልፅግና ተሰሊፎም ዘለው ድሕሪ ክዋግኡ ዝፍትኑ ኮይኖም እቲ ሰራዊት እዞም ሓይልታት ፋኖ ይኹን ሸነ ይኹን ካልኦት ኩላቶም ተዛርዮም መፅዮም ከውድቕዎ ክኢሎም እቲ መንግስቲ ድማ ተፈሪሱ እዞም ሰራዊት ዘለዉ ሕጂ ጥሮታ ዝበሃል ክልዎም ኣይኮነን። ምክንያቱ ዝፈረሰ መንግስቲ ጥሮታታት ክኸፍል ዓቕሚ ስለ ዘይብሉ ስለዚ ካብ ብሕጂ ሕሳብኩም ግበሩ እዩ ዝብሎም ዘሎ ካብ ታሪክ ተምሃሩ። So the army the non-commissioned officers are being wiped out in constant combat, leaving the military structurally hollow. ሰራዊት ናቶም ብዙ ፀገማት የጋጥመዎም ዘሎ ዝነግር the only way out a transitional government ትንኮ ከዋፃና ዝኽእል ኣብዚ እዋን እዚ መሰጋገሪ መንግስቲ ምቋሚ እዩ ይብሉ ኣለዉ። መሰጋገሪ መንግስቲ ማለት ድማ ንኩሉ እቲ ኣብቲ ኢትዮጵያ ዘሎ ኣብ ዘማእኸለ ፖለቲካዊ ስርዓትን መንግስትን ከነቐውም ክንክእል ኣለና። ሓደ በብወገኑ ብጎነፅ ክገብሮ ዝፍትን ዘሎ እቲ ስርዓት ወላ እንተፈረሰ ካልእ ፀገም ሒዙ ክመፅእ ስለ ዝኽእል ካብ ብሕጂ ተዛትዩ እቲ ህዝቢ ኣብ ደገ ዘሎ ናብ ውሽጢ ዘሎ ተረዳድዩ ሓደ መንግስቲ ከቐውም ክኽእል ኣለዎ። እዚ ድማ ኣብቲ ሰዓታት ዝግበር ዝነበረ ኩነታት እዩ ማለት እዩ። መንግስቲ ብልፅግና ክፈርስ ምዃኑ ኣብ ዘፍለጠሉ ዘሎ ግዜ ተረዳዲኻ ነቲ ዘሎ ሲስተም ከተሰጋገር ነታ ሃገር ድማ ኣብ ዘይተደልየ ደምነት ከይተኣቱ ከተድሕና እንድሕሪ ኮንካ ካብ ብሕጂ ዘድሊ ምትዕራያት ገይሩ
بحد خوين كسرك قال نجر تبر لك بعلو تصمد دما exact لابزي يتسر تصمد زدلو زلو ኢትዮጵያውያን ክጾምድለዎም ዝብሉ ዘለዉ ወላ እውን ኤርትራ ትደፍኦ ዘላ እንተኾነ እቲ ብልፅግና ከም ፕሮፓጋንዳ ዝጥቀመሉ ዘሎ ኩሎም ዞም ሓይልታት ብሓደ ክጾምድለዎም ዝበሃሉ ዘለዉ ስለምንታይ እንድሕር ኢልካ ፖለቲካዊ ዲያሎግ ከድልዮም እዩ የስ ኤርትራ ተማኽሎ ወይ ተበግሶላ እንተተባህለ ክዘራረብ ኣለዎም ኩላቶም ቶም ፖለቲካል ፊገርስ ከምኡ ድማ እቶም ወታደራዊ ሓይልታት ድማ ዘድሕርቶም ፖለቲከኛታት ኮይኖም ተዘራሪቦም ክረዳዱ ክኽእሉሎም ተሃገር ሓንቲ ሃገር እያ ክንባላ ኣይኮና ናሕትና ክንዳመን ድሕሪ ኮይና ብሓይሊ ጥራይ ተደሊናዮ ንዓቢና ንርብሕ ዘለና ንብልፅግና ኢና ንርብሕ ዘለና ስለዚ ክንዘራረብ ኣለና ዝብሉ እዮም ሓንቲ ዘረባ ግን ኣላ ቀፃሊ እቲ ፅምዶሲ ናበይ ገፁ ክኸይድ ይኽእል ምክንያቱ እቲ ፋኖ ዝበሃል ኣብቲ ፅምዶ ኣትዩ ድየለን ትብል ሓንቲ ዓባይ ዘረባ ኣላ ቅድሚያ ግን እቲ ኩናት ክሳዕ ክንደይ ኣብ ኢትዮጵያ ፋሒሉ ከም ዘሎ ዝያስምዑ It's landlocked, and I think that the sort of Red Sea politics right now, and who has access to the ports on the Red Sea, whether in Eritrea or Somaliland or Somalia, is probably one of the most fascinating geopolitical situations in the world right now. And I personally think that it's just going to become more and more and more significant. And maybe I'll do an episode in proximities in the future on that. But just, I want to go back to the election. There are other regions in Ethiopia that are in conflict right now also. Ethiopia's Amhara and Oromia regions, the two most populous regions, combined they're something like 2/3 of Ethiopia's 120 or 125 million people, and these regions have seen war a bit lower scale than the Tigray war, but still enough to paralyze swaths of their እንታይም ዝብሉ ዘለዉ ኣብዚ እውን እንተሪኢኹሞ ብዛዕባ እቲ ኩነታት ናይ ኢትዮጵያ ክንርኢ ከለና እውን ክንዛረብ ከለና ይብል ኣሎ ኢትዮጵያ ዓበ ክፋልናታ ብፍላይ እቲ ኦሮሞን ኣምሓራን ኣብ ኩናት እዩ ዘሎ ኣብ ምርጫ እውን ኣይተሳተፈን ልሊ ኩሉ ኩነታት ናይ ኢትዮጵያ ናበይ ገፁ ክኸይድ ይኽእል ይኸውን ንዝብል እውን ዲስካስ ይገብሩ ማለት እዩ እንታይ ዘርእየካ ብዙሕ ቲንክ ታንክስ ኢትዮጵያ ኣብ ከቢድ ዝኾነ ሓደጋ ዘላ ሃገር ክነሳ ልዕሊ ዓቕማ ክትመጣጠርን ዘይከውን ኩንነት ክዛረቡን እዮም ዝረኣዩ ዘለዉ ኩነታት ናይ ቀርኒ ኣፍሪካ ብብዙሓት ሓይልታት ክረአ ከሎ ዝተፈላለየ ኣጀንዳታት ዘለዎም ሓይልታት ኣብቲ ዞባ ንዝተፈላለየ ዕላማታት ይንቀሳቐሱ ከም ዘለዉ እዩ ዝንገር ኣብ መወዳእታ ግን እዚ ጉዳይ እዚ ናበይ ክበፅሕ ይኽእል እንታይ እዩ ክበፅሕ ዝኽእል ካብዚ ጉዳይ እዚ ንዝብል it's going to be very interesting ኤርትራ ዘለዋ ዕድላት ኣለዋ ከምኡ ድማ ዘለዋ ስጋታት ድማ ኣለዋ ጅቡቲ ከምኡ ሶማሊላንድ ከምኡ ሕጂ ሓደ ካብዚ ነዚ ሕጂ ተፈጢሩ ዘሎ ፀገም ዝያዳ ክምዝምዞ ዝፍትን ዘሎ ሃገር ተሎ ሶማሊላንድ ዝበሃል እዩ ሶማሊላንድ ናብ እስራኤል መኻድዩ ናብ ዘበለ ዝደለየ ይምፃእ እዩ ዝብል ዘሎ ነታ ፍጦናቱ ነዚ ሃጓፍ እዚ ተጠቂሙ ኩሉ ዝከኣለኒ ክረኽበሉ ዝኽእል መንገዲ ክፈጥር ይብል ኣሎ ይሰልጦሎ ድዩ ኣይሰልጦን ካልእ ኣርእስቲ ኮይኑ እዚ ጉዳይ እዚ ንሓዋሩ እንታይ ክኸውን እዩ ናበይ ገፁ ክወስደና እንድሕር ኢልና ብፍላይ ኤርትራ ትገብሮ ዘላ ኣካይዳ ክትሪኦ ከለካ ኣሜሪካ እውን ዝያዳ ዝገብርዎ ዘለዉ በዚ ስምዑ Beyond the rocks and the mines, this sudden American courtship is driven by raw, unadulterated fear. Eritrea possesses roughly 750 miles of pristine Red Sea coastline. At the narrowest choke point of the Bab el-Mandeb Strait, Eritrea sits a microscopic 20 kilometers away from Yemen. Right now, the global economy is staring down a loaded gun. The Iran-aligned Houthi movement controls 80% of the Yemeni population and the strategic coast. They have repeatedly threatened to completely shut down the Bab el-Mandeb Strait, the gateway to the Suez Canal. This comes at a time when global markets are already reeling from Iran's blockade of the Strait of Hormuz, which immediately choked off a full 1/3 of the planet's oil cargo. If there was an effort by the Houthis to shut down the Red Sea in alignment with the Iranians shutting down the Strait of ሕጂ ሓደ ካብቲ ኣዝዩ ኣገዳሲ ዘሎ ኩነታት ተሪእናዮ ኤርትራ ዘለዋ ረብሓታት ወይ እውን ኣሜሪካ ናብ ኤርትራ ትገብሮ ዘላ ሳክት ንኤርትራ ስለ ዝሓለዩላን ስለ ዘፈተውዋን ጥራይ ዘይኮነ ክስገር ዘይክእል ግዴታ ከም ዘሎ እዩ ዝንገር ዘሎ እሱ ድማ ሑቲ ዝበሃል ንዑ ዝድግፍ ዘሎ ኢራን ድማ ተዓዊቱ ኣብ ዝወፀሉ ዘሎ ነዚ ቀይሕ ባሕሪ ብዘይ ገለ ፀገም ነዚ ባብኤል መንደብ ከምኡ ድማ ነዚ ቀይሕ ባሕሪ ብዘይ ፀገም ብሎክ ክገብሮ ዝኽእል እዩ ስለዚ ጅቡቲ ኣዝዩ ንእሽተይ ሃገር ስለ ዝኾነ ኣብኡ ኮንካ ዝኾነ ነገር ክግበር ዝኽእል ኩንት ስለ ዘየለ ንሓዋሩ እውን ዋላ እውን ኤስኮርት ክትገብር ተኮይንካ ኣሰኒኻ ክተውፅእ እንድሕር ኮንካ እውን ምስ ኤርትራ ክትሳነ ኣለካ ምክንያቱ ንኤርትራ እንተደይ ተሳኒኻ ብንየውስ ሑቲ እንድሕር ኣሉ ኮይኑ ንስኻ ክትገብሮ ትኽእል ኣብቲ እዋን እቲ እውን ኣዝዩ ፀቢብ ክኸውን ዝኽእል ስለዚ ብፍላይ ወደብ ዓሰብ
very strategic ኣገዳስነት ናቱ ካብ መዓልትና መዓልቲ እናጎልሐን እናዓበየን እዩ ዝመፅእ ዘሎ መብዛሕትኡ ኤርትራዊ ዝሓቶ ግን ሓንቲ እያ ኤርትራ ክንምንታይ ክጥቀመሉ ክንጥቀመሉ ንኽእል ንኸውን ዘለና ፀጋ እዩ because at the end of the day these are opportunities ሳዕቲ ከጋጥሙ ዝኽእሉ ዕድላት እዮም ክንብል ንኽእል ኢና እቲ ሕቶ ኤርትራ ክንምንታይ ክትምዝምዞም ትኽእል ምክንያቱ ዕድላት ይመፁኻ ማክሲማም ተደይ መዝሚዝካዮም ተደይ ተጠቂምካሎም ሓደ ፖለቲካ ናይ ኣሜሪካ ክቀያየር እዩ ካልኣይ ጂኦፖለቲካዊ ኩነታት ክቀያየር እዩ ሳልሳይ እውን ውድድር ከዓ ስለ ዝኾነ ንስኻ እንተደይ ጌርካ ካልኦት ክገብርዎ ፀገም የብሎምን ስለዚ ኤርትራ ንነዊሕ እዋን ወላ እንተደለየት ኣቓልቦ ናይ ዓለም ትረክብ ኣይነበረትን ተርጀምኒ መንግስቲ ኤርትራ ምስ ካልእ ክሰርሕ ኣይክእልን እዩ ዝብለካ ሓሶት እዩ ክሰርሑ ይደልዮም ግን ኣቓልቦ ይረኽቡን እዮም ነይሮም ምክንያቱ ኣብ ግዜ ሰላም ኤርትራ የተገድሶም ና ነይራ እንታይ ገብርዮም ዘልዩ ኤርትራ ነቲ ስርዓት ቀይርና ኣብ ኢድና እንተእተና ይዓሸና ካብ ምስ መንግስቲ ኤርትራ እናሰራሕና ነቲ መንግስቲ ንሕይሎ ዝብል ሓሳብ እዩ ነይሩ ሎሚ ግን ንኸምኡ ዓይነት ኣተሓሳስባ ከእንግድ ዝኽእል መድረኽ የለን ብልዕልዩ ድማ እቲ ጎደቦ ንባዕሉ ሓደጋ ስለ ዘለዎ ስለዚ ኤርትራ ኣብ ኣዝዩ ኣገዳሲ መድረኽ እያ ዘላ ነዚ ዘሎ ዕድላት ከመይ ጌራ ክትምዝምዞ ትኽእል ክሳዕ ክንደይ ንፀጋታታን ንረብሓታታን ክትቅይሮ ትኽእል ኣገዳሲ ክኸውን ሓደ ካብኡ ድማ እዚ ናይ ግብፂ ዝበሃል ዘሎ ይብልፅግና ድማ ናይ ብሓቂ በዚ ናይ ግብፂ ኩነታት ዓቢዶም እዮም ዘለው ንሕና ኤርትራውያን ድማ ምስ ግብፂ ንገብሮ ዘለና ርኡይ ዝኾነ ለውጢ ከምፃልና ኢና ንምነ ምክንያቱ ግብፂ ክንድኡ ዝኣክል ዓቕሚ ኣለዎ ሃብቲ ኣለዎ ገለመለ ስለ ዘለዎ ኣይኮነን ባይ ደ ወይ ኤርትራውያን ኣዝዩ ሃብታምን ሓያልን ክኣትወና እውን ኣይንፈቱን ኢና ድሩት ዓቕሚ ዘለዎ ክኣቱ ኢና ንደሊ ኣይኮነን ድዩ ኣሜሪካ ንኣብነሲ ምሳኹም ክሰርሕ ቤዛ ብዓሰብ እንተኢሎምካ ትፈርሕ ኢኻ ማለት መንግስቲ ናቱ ገምገማት እንዲ ዘለዎ ግን ከም ኤርትራዊ ትፈርሕ ኢኻ ምክንያቱ ኣሜሪካ ኣንሰለት እዩ ኣነ ብኣንሰለት እየ ዝምስል ኣሜሪካ ኣንሰለት እዩ ልክዕ ወይ እውን ኣንበሳ ኮይኑ ወይ ከምዚ እንስሳ ናይ ደገ በላዕ ስጋ እንስሳ ኮይኑ ኣብ ገዛ ጌርካዮ ዘለኻ እዩ ኩሉ ግዜ ስጉን መግቡን ተደይ ቀሪብካ ኣለው ሓደ መዓልቲ ክስልበጠካ ዝኽእል ኩነታት ኣሎ እዩ ስለዚ ጥንቃቐ ዘድልዮ ጉዳይ ስለ ዝኾነ ግብፂ ግን ተሰልቢጥና እውን ነብስና ክንከላኸለሉ ንኽእል ሃገር እዩ ስና ላይክ ሱፐር ፓወር ኮይኑ ንዓና ካልእ ገብረና ዝኽእል በዚ መንገዲ ክትሪኦ ከለኻ ንዓና ሓገዝ ክፈጥር ዝኽእል ምሳና ሽርክነት ገብር ዝኽእል ግን ኣብ ዝኾነ ኩነታት ድማ ነብስና ንምክልኻል እውን ክሳዕ ክንዱ ክከብደና ዘይክል ሓይሊ ስለ ዝኾነ ድማ በዚ ዓይኑ እውን እየ ዝርያነ ስለዚ ኣገይን ነዚ ሕጂ ተፈጢሩ ዘሎ ኩነታት ኤርትራ ከመይ ክትጥቀመሉ ትኽእል ብኸመይ ካፒታላይዝ ክትገብረሉ ትኽእል መብዛሕትኡ ክኢላታት ናይ ዓለም ብኣንክሮ ዝዕዘብዎ ዘለው እዮም ናይ ሆፕ ዶናልድ ትራምፕ ምስ ግብፂ ዝገብሮ ዘሎ ዝምድና ኣብ ግምት እቲኻ ኤርትራ ንዑ ትንፋስ ብዘይህብ መንገዲ ፃዕቂ ዲፕሎማሲ ብምግባር ግብፂ ዝግበር ዘሎ ብብዝሒ ሓደ ካብቲ ፅቡቕ ነገር ዝብሎ ኣነስ እዩ ቢካዝ ግብፂ ዳርጋ ግልፂ ዝኾነ ናይ ኣሜሪካ ኣድቫንቴጅ ረኺባ ኣላ ኣሜሪካ ብዙሕ ቆላሕታ ሂባታ ኣላ ስለዚ ነዚ ቆላሕታ ዝተጠቒማ ኤርትራ ብመንገዲ ግብፂ ገይራ ንሕና ምሳኹም ክንሰርሕ ድልዋት ኢና ምሳና ንክትሰርሑ እንቅፋት ዝኸውን ግን ናይ ኣሜሪካ ገዳን ገለን ስለ ዝኾነ ንሱ ክላዓል እውን ሓግዙ እንድሕር ኢልካ ኢት ሄልፕስ ኣሎት ኣሜሪካ ንባዕላ ምስ ኤርትራ ስለትሰርሕ ዘላ ብመንገዲ ግብፂ ገይራ ምሳና ክትሰርሕ ይበልፀሎም ንኢትዮጵያ ግን ኣብዚ ጉዳይ ናይ ኤርትራ ዝኾነ ነገር ከይገብር እዮም ዘፈራርህዎ ዘለው ኢማራት ዝበሃል ናብ ፀወታ ተመሊሱ ከበላሹ ከም ዝኽእል ግምት ኣለኒ ብዝኾነ ግን ኤርትራ ነቲ ክመፃ ዝኽእል ፈተናታት ኣቐዲማ ካልኩሌት ጌራ ዝተኸላኸለቶ ምዃና እዩ ዝንገር ንሕና ድማ ተስፋ ንገብር ኣብዚ ጉዳይ እዚ ኤርትራ ብዝበለፀ ነዚ ዕድላት እዚ መዝሚዛ ናብ ዝበለፀ ኩነታት ክትወስደና ትምኒትና እዩ ሓንቲ ብዝላ ብዛዕባ ናይ ኣምሓራ ፅምዶ ብኣጌርና ክንውድእ ኢና ሽዑ ናብ ትነትና ክምለስ ኢና ጉዳይ ንምጣ ትብብር ምናልባት የጽምዶ የሚባለው ቃል ከቅርብ ጊዜ ወዲህ በኢትዮጵያ የፖለቲካ ውይይቶች ውስጥ ቃሉ የተለመደ መጥቷል። ጽምዶውን ከምንም በላይ ደግሞ የአገዛዙ ሚዲያዎች በሰፊው የሚያነሱት ጉዳይ ሆኗል። ጀነራሎቹ ካፋቸው አይጠፋም። አንዳንድ ተንታኞችም ጽምዶ በታሪክ በብዙ ነገር እያነሱ ሰሞኑን ሰፊ የሆነ ፕሮፓጋንዳ እየሰሩበት ነው። ይሄ ያለ ምክንያት አልተነሳም። በፋኖና በሌሎች የተለያዩ ኃይሎች መሃል ጥምረት ተፈጥሯል በሚል ነው። ተያይዘው ሊመጡ ነው። አሁን አብይ አህመድ በሰፊው ውስጣዊ ንቅናቄ ወይም ደግሞ ቅስቀሳ እያደረገ ያለው ተያይዘው እየመጡ ነው። ሁላችሁም ተዘጋጅታችሁ ጠብቁ የሚል ነው። ለማንኛውም ፋኖ ትብብር ውስጥ አለ። ትብብር ውስጥ ካለ ከም ትሪእዎ ዘለኹም እንታይ እዮም ዝብሉ ዘለዉ ኣብዚ ብልፅግና ነቲ ፋኖ ምስ ፋኖ ድዩ ምስ ዋሓዲ ምስ ሸነዲ ምስ ገለ ዘሎ ኣባይታ ይሃሉ ኣይሃሉ ፅምዶ ከም ዘሎ ገይሩ ሰፊሕ ዝኾነ ፕሮፓጋንዳ እዩ ዝገብር ዘሎ ኢሎም ኣባይታ ኣሎ ድዩ እዚ ጉዳይ እዚ ኣገዳስነቱ ከይረኣየኩም ዶ እዩ ትሕቶ ስለምንታይ ፅምዶ እንተዘይብልኩም
مسكال سميتكم كم زلهم تغيركم أنصاركم سفيح بروباغندا يجبر الله سلازي كابتسم دو زي تربحوا كنسكم أنصاركم جن حزبي أنصاركم تطور قبل مسألاتكم زوجنكم جريد شتكم زلوا سلازي نسخة already net marketing جبر الكالو إذا حجي تفتير زلا عدل دماغك كمال سلازلك نابس مدوك كيد على كاري بالكانو زبليو إذا تري وزلهم هذا كابتم نايتهم فانو وتدري مرحتيو أسرسي بالأربعة أسرسي يوم زبلوه عند بزعبوك من الاسكالو انتايو زبل بحفشة تتصم دوز بهالناراتيب بمنقص درجة بزلا على درجة بجنرالاتو obsessed بقى بو حميمهم كم زلو يزنقر نتاقالسي كتسال يوم ستقامو لا زلو يبلالو فرهون اللو يبلالو تمنقسي كابتا قالن كابت زمدنان أمنا فرهكم زلو يزر زلو يبلالو because they are حبرت نايتي أنت أروز خيز زلو كل عينة حيلي أنت حبيرو كنا من تاي حرقاك فترة ولا كم زغل يردوس لزلو بزعفر له كينا كي تبقسو قلنا نتحسب نحنا أبوتات كي بس إحنا خلنا كدقصو نعبو غيرو دما حيال زغنو تدرامكس أسك جبر سلازل زلو يجن نحنا دما كنت نكا كنكلال لنا يبلو زر بازوم بوليتيكا كرداكم زلو بدحر مقارجة يراخبهم زلو ينقر يجن نأبي أحمد دما نراخب لنا الكامن قارد ما مغنيات سلزهبو بعلم درجة كنا نخربو سجمان نخمصهم سلازي فتر زي منقار مستير غير كام عقاب كل جزء نتايبلو وزا بوليتيكا strategic ambiguity بلو دايما دايلكا نتيحتو زي ما ملاس تقومون أقدر سنتون تنقرقن تقبرد لخارقا يتقبرن أي تملسني خا زي فانوس position on cooperation open but cautious فانو كل جزء كفوت أفضل قال لهم مسكولهم متعبارجن تنك عقاب زتمول أي زبل زي فانو believes in political diversity and is willing to work with any force that respects Ethiopia's sovereignty. بزخون يكون حيلين يكون صرح كفوتي عف دقنا أتقدم كونات ناتنا إثيوبيا لولا ونت زخبر مزخوني بالله زياون أوش إثيوبيا قد أسنزل الوزراء أنتوا واحد نملو إثيوبيا كتوكل تقوينكا. Not a project. While they believe in cooperation, the speaker clarifies they are not part of the specific councils umdo. Abti councils umdo zbalzelo abalat يكونوا زلوا نتحسب ندق فينا جن أبو يلنا نبلو زون برجز علاماتو نصور يوم مغنياتو نأبي أحمد مغنيات بروباغندا صاروا نخجبر أفدق كفتو لي بلومن كنت جبرت خلي خاجن جبر الله الكامنجار أجد أسنت يبلو the hypocrisy of Banda كمنما the Nile Dam example the speaker mocks the regime for calling Fano traitors while the government remained silent when the foreign leaders like Trump threatened the GERD ني فانو غلق زي شفاتون باندان يبل يقداس دونالد ترامب زأكل بزعب هذا ديجا تزاربونه نجيبس دليتهم كقبر لهم ناتزارب قالوا بلتسجنا نابنجن بحم قبل يرانيو زمالته مالتيو ولا وصدوا سلطانة رئيس جد سند مسلي يبلو كمون he points out that the hypocrisy of the regime accusing Fano of working with TPLF while Abiy Ahmed himself breaks bread and negotiates with TPLF leaders like Getachew Reda نحنا نتوم فانو مسوا حسر يهم يلو باندان قلنا يلكس عرف ليتم عالتنا داكم نسجن هو حد زنبورت مالي مساتهم مسات كانن مسجتاچو ردان ليتم عالتن كمكرن كسكرن دو علد لي نابلي زاربلو سلازي محافشة انتاي بلو beyond military victory cooperation is essential not just نمتاي كنت متكلنا تحبابير كام مسرح قداسي يكون نتكونتاتنا مسجغاريم زبلو زلو كله ببرت راي كونه يكلنيو ናይ ሓባር ፖለቲካዊ ምርዳእ ክፍጠር ኣለዎ ዘረባታት እዚ ኣዝዮም ኣገደስቲ እዮም ናብ ድማ ሕማም ርእሱ ዝኾንዎ ዘለዎ እዚዩ ምክንያቱ ኩላቶም ሓደ ዓይነት ድምፂ ፖለቲካዊ ብስለት ፖለቲካዊ ምትእስሳር ዘለዎ ዘረባ የውፁ ስለ ዘለዎ ኣብ ነዚ ኩሉ ሓሶትን ኣይከውንን እናበለ ክከላኸለሉ ከጥፎ ወይ እውን ክድምስሶ ኣይክእልን እዩ ገለ ካብቶም እንዳ ብልፅግና እንዳ ባንዳታት ናይ ተጋሩ የጨረሰው ጦርነት እኮ ኦኬ ምላሻችን ሴፍቲኔት ቀውስ ድህነት ስደት ሌብነት ጭምር በህዝብ የሚጨክኑ ማለት ነው ባህላቸውን ቅርጥ የሚያደርጉ ግን ብቀላ ነው የትግራይ ህዝብ ያውቀዋል ምንድነው ይሆን ያሉ ወይሶች አይደሉ የጨረሰው ከም ትሪዎም ዘለኹም በልዮም ዝብሉ ዘለዉ ዘርከበዩ ነቲ ኩነታት ነቶም ህወሓት ኣመና ሰይጢንካ ኩናት ንምኽፋት ዝግበር ዘሎ ታክቲክ ካሊእ ረይዎ ነቲ ሎጎ ናይ ህወሓት ከምዚ ገይሮሞ መዓት ቪድዮ ይሰርሑ ዘለዉ ከምዚ ዓብዪ ኤክስ ነቲ ፒኤልኤፍ ጌርካ ንዖታቶም ንምህሳስ ንዓታቶም ንምጥፋእ ዝኽየድ ዘሎ ዘገርም እዩ ግን ህወሓት ብከምዚ ፕሮፓጋንዳ ከተፍርሶ ትኽእል ዓይነት ውዳቤ ከምዘይኮነ ፅቡቅ ገይሮም እዮም ዝፈልጡ
but we'll see እዚ ጉዳይ እዚ ቀሊል ክኸውን ኣይኮነን ህወሓትን ኣቃሊል ካነና እስካን ክረአ ዝኽእል ኣይኮነን ትብድሆ ገጢሞ ዘሎ ነቲ ህወሓት ሓያል ዝኾነ መኸተ ከድልየዩ እንተ መኪቶም ነዚ ጉዳይ እዚ ክወፅዎ ኣቢዶም እዩ ተመኪቶም ጥራዮም ክወፅዎ ዝኽእሉ ብዘይ ዝኾነ ይኹን ፃዕሪ ክውፃእ ዝኽእል ኢልካ ክዝረብ ግን ዝኽእል ኣይመስለንን ኣገዳሲ ብድሆ ኣብ ቅድሚኦም ተገቲሩ ኣሎ ነቶም ተጋሩ ናይ ሆፕ ነዚ ጉዳይ እዚ መኪቶም ክወፅዎ ትሕቲኡ ካትከውን ለኪዑ ይዝበካ ካሊእ ናይ መወዳእታ መበል ሻምናይ በዚ ህዝቢ ምቕናስ እንትጋጥም ተሎ እዚ ብቴክኖሎጂ ዘይኮነ ብጥምየት ብኩናት ብሕማም ብስደት ከምዚ ዓይነት ማሕበረሰብ እንድሕር ሃሊካ ከይትጠራጠር ኣብ ዝወደቐ ማሕበረሰብ ኢኻ ዘለኻ ዝብል እዩ ህዝቢ ትግራይ ናብዚ ሕዚ ዘለዉ ዲፕሎማሲ ስልካ ስለ ተዛረብካ ወይ ድማ ዘረባ ስለ ተፀበቅካ ኣይኮነን ክሰምር ዲፕሎማሲ ዝምስረተሉ ቁም ነገር ኣሎ ጉልበት እዩ ሓይሊ እዩ ረሌቫንት ምዃን እዩ ተጠማታይ ተደላያ ምዃን እዩ አለበለዚያ ሎሚ ዲፕሎማሲ ብሓዘኔታ ብርህራሄ ዝግበር ዲፕሎማሲ ናይ ዲፕሎማሲ ዓወት የለን ስለዚ ጉልበት ክንምከልና እንታይ ማለት እዩ ናባና ክትርጎም ከሎ ጉልበት ማለት ናይ ህዝብና ሓድነት ማለት እዩ ናትና ሓድነት ናይ ክልት ሓድነት ናይ ህዝቢ ሓድነት ማለት እዩ ሓደ እንተኮይና ክንስማዕ ንኽእል እንተተፈላለዩና ድማ ኣይንስማዕን ንጎን ምሸትን ክንዛረብ ኣለና ንጎን ምሸትን ዲፕሎማሲ እንታይ ማለት ምዃኑ ሕፅር ኣበለ ዝበለ ዘረባ እዩ ተዛሪቡ ሓያል ዲፕሎማሲ ክህልወካ ሓድነት ክህልወካ ኣሎ ኢሉ ዲፕሎማሲ ክህልወካ ተደላይ ክትከውን ኣለካ ጂኦግራፊካዊ ቦታካ ድዩ ፀጋታትካ ድዩ ወታደራዊ ዓቕምናትካ ድዩ ገለ ነገር ክህልወካ ኣሎ ዘድልየካ ዳትስ ዋይ ድማ ንኤርትራ ተደላይ ገይርዋ ዘሎ ሬሌቫንት ኮይና ዘላ ፀጋታት ስለ ዘለዋ እዩ ሓንቲ ንግረ መንገዲ ይወስኽ ከብለልኩም እዝራ ኢንቨስትመንት ዝተባሂሉ ዝፅዋዕ ካምፓኒ ናይ 561 ሚሊዮን ዶላር በመንጨው ኃይል ኤሌክትሪክ ከተኽሉ ከም ዝጀመሩ ተገሊጹ እዚ ንልዕሊ 400 ሜጋዋት ኤሌክትሪሲቲ ከምንጩ ዝኽእል ዝተከል ዘሎ ፕሮጀክት ኣብ ዛምቢያ ካብቶም ብዕብየቶም ኣብ ቀዳማይ ደረጃ ዝስርዑ ክኸውን እንከሎ ናይዚ ካምፓኒ ቺፍ ኤክስኪዩቲቭ ኦፊሰር ሜሮን እዝራ ከም ዝገለጾ መሰረት እንተረኣ ኮይኑ ድማ እዚ ተሰሪሑ ዘሎ ፕሮጀክት ወይ እውን ተጀሚሩ ዘሎ ፕሮጀክት ኣብ ክልተ ፌዝስ ዝውዳእ ኮይኑ ቀዳማይ ፌዝ መዛዘምቱ ኣብ መወዳእታ ናይ 2027 ክበጽሕ እንከሎ ካልኣይ ፌዝ ድማ ኣብ 2029 ሙሉሙሉ እዚ ፕሮጀክት ተወዲኡ ናብ ኣገልግሎት ክውዕል ከም ዝኾነ ገልጽ እንከሎ እዚ ናይ ማልቲ ሚሊዮንስ ዝኾነ ፕሮጀክት ድማ ኣብ ቁጠባ ናይቲ ሃገር ናይ ስራሕ ዕድላትን ካልእ ኮኦፕሬሽን ምስ ሃገር ዝፈጥርን ኣዝዩ ጽቡቕ ዕድላት ክፈጥር ከም ዝኽእል ድማ ወሲኹ ገሊጹ Now began the actual works of the power plant. This power plant, 400 megawatts at completion, is going to be 561 million. እንደ አዝራ ዝበሃሉ ኣብነታውያን ኤርትራውያን ኢንቨስተርስ ከም ዘለውን ሰብሃብትን ኣውፈርትን ከም ዘለው ምናልባት ኣብ ተፈላለየ ኣጋጣሚ ሰሚዕና ነርና ንኸውን ግን ሓደ ናይ ኤርትራ ካምፓኒ ከምዚ ዓይነት እብይ ዝበለ ኢንቨስትመንት ክገብር ክሰምዕ ከለኻ መጀመርያ ዝመፀካ ቃል ምኒን ክኸውን የብሉ ኤርትራ እንተዝኸውን ትብል ኣለካ ክኸውን እያ ብኤርትራ ግን at some point ኣብዚ ሙሉእ ዓለም ዘለዋ ግሎባል ካምፓኒስ ካ ክትሓስበን ክትክል ኣለካ yes ኣብ ኤርትራ ክኸውን ደስ ብለና ነው someday ክኸውን እዩ but you have to be happy and proud of this I don't know ገለገለ ሰብ ኣሎ default state ናቱ ምምራር ጥራይ like can you genuinely be happy of Eritrean success so እዚኦም ኤርትራውያን እዮም ገለገለ ኤርትራውያን ኣብ ኤርትራ ከይመርፁ ንኽእሉ እዮም ካልእ ዕዳጋታት ዝያዳ ስለ ዘርቦም ደቂ ሰባት ስለ ዝኾኑ ኣብ ኤርትራ ብግዚኦም ክመፅኦም ዓድቦም እዩ ልዕሊኻ ወይ ልዕለይ እውን ይብፅሖም ክኸውን እዩ ማለት ሓደ ልዕሊ ሓደ ይብፅሖን እዩ ግን ኣብ ዓዱ ክገብር ዘይደሊ ኤርትራዊ ለይለ ኣያምኒ ግን መድረኽ ኣለዎ ኩሉ ሳቶም ድማ ዝበለፀ ዕድል ኣብ ዝረኽብሉ ኣብ ዝለምለ መልካ ክሰርሕ ፅቡቕ እዩ ስለዚ ኤርትራዊ ዓወት ክሰምዕ ከለኻ ሓደ መዓልቲ ናብ ዓድና ክመፅ ብርግፅ ግን ኣብታ ዘለዎ ስለ ዝዕወቱ ዘለዎ ድማ we have to be happy proud and supportive እንኳ ሓጎሰኩም ዓወትኩም ዓወትና ምዕባለይኹም ምዕባለና ግስጋሴኹም ግስጋሴና መባል ጥራይ ዘድልየና ከምኡ ምስ በልካ ሽዑ ኮንታክት ጌርካ ኣብ ዓድናኻ ከምኡ ትገብሩ ይግበርኩም ኢልካ ከመርቕ ምክንያቱ ኣብ ዓድና ክገብሩ ከም ዝኽእሉን ተመክሮ ይገብሩ ኣለዉ ኣብ ካልእ ምናልባት ቅድሚ ሕጂ እውን ከምኡ ገይሮም ኣሎ ተመክሮ ገይሮም ኣሎ ናብ ዓድና ንምግባር ድማ ቀሊል ክኾኖም እዚ ኸዓ ከም ፅቡቕ ነገር ጌርካ ክትሪኦ ኤርትራውያን ካምፓኒታት ካብ ተራ ንኣሽቱ ትካላት ናብ ዓበይቲ ማልቲ ሚሊዮን ቢዝነስስን ኢንቨስትመንትን ክኣትዉ ከለዉ ፀዓት ማለት ድማ ገለ ካብቲ ንቁጠባ ናይቲ ሃገር ዘንቀሳቐስ ስትራቴጂክ ኢንቨስትመንት እውን ስለ ዝኾነ ከምዚ ብቅዓት ዘለዎም ካምፓኒታት ክሰምዕ ከለኹ ስማዓኒ ሓበናዓይ ፍልይ ዝበለ እዩ ዝኽእል ስለዚ እንዳዝራ መሊስኩም ዕበዩ መሊስኩም ስስኑ ጥራይ ክብሎም ዝደላነ
ከምዚ ዜና ክንሰምዕ ከለና ከም ኤርትራውያን ድማ ርእስና ሓፍ ነብለሉ ንኮርዓሉ ኣጋጣሚታት እዩ ዝፈጥረልና ባህላየ መወዳእታ ክፋል ናተይ ክንሰግር ኤርትራ ኣብ ዓለም ጨቢጣቶ ግቡእ ክብራ ተባሂሉ ማለት እዩ ማለት ሰማዕታትና ኤርትራ ብክብ ዝበለ ድምቀት ከም ዝተባዕለ ኢና ንርኢ ዘለና ብዝኾነ ሃገር ኣብ ከቢድ ዝኽሪ ከም ዘላን ሰማዕታትና ዝድበስሉ ብልፅግትን ምዕብልትን ሃገር ንምስርተሉ ነቲ ስለ ሃገር ነቲ ዝወደቕሉ ዕላማ ድማ ደጊምና ደጋጊምና ተልእኾና ንሕድሰሉን ዕላማና ንሕድሰሉን ኣጋጣሚ እዩ ክብል ይደሊ ቅድሚ ኣብ ኤርቲቪ ከት ክብራይዎ እቲ ፕሮግራም ብጣዕሚ ፅቡቅ እዩ ነይሩ ከም ወትሮ ድማ በዚያ መደብ እዚኣ ክዓፅየ ኩላትና ድማ ሓፊልና ካብቲ ዘለናዮ ከነተግብሮ ይምሕፀን ማለት እዩ ንምጅማር ንዝክረ ሰማዕታት ኩላና ሓፍ ንበል إذا ببدء هذا البرنامج فلنقف جميعا دقيقة الصمت في ذكرى الشهداء. تدالو ذكرى السماعات. نبرو